ماشي نجمع ربنا. ስማ በወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ እንዳምን ወትማጸን ክህደከ ሰይጣን በቅድመ ዛትም የቅዱስ ቤተ ክርስቲያን ተይት ስም የማርያም ጽየን ለዓለም ወለዓለመ ዓለም ናተ ከጀን ጽባከ እንበርከ ከጀን ታምነከን ስለ ከጀን አሰበቃከ ንጋኒ ለከ ጀን ቀን ለስምከ ቅዱስ ሰግድ ለከ ዘለከ ሰግድ ክል ብርኮ ለከ ይትቀነ ይኩሉ ልሳን አንተ ውእቱ አምላክ አማልክት ወዚያ ጋሱን ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነብስን ጽዋዕከ በከመ መሐረነ ቅዱስ ወልድከ ዘይብላ አንቱም ሰሰበት ጸልይ ከመ ዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለመ ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ሰዓት ዛምሸት እዚኣ ድማ ባረኸልና ናብዘት ዘለናዮ ኮይንና አምላክና ናብዚ ቅዱስ ጉባኤ እዚ ክንሳተፍ ስለ ዝገበርካልና ክብርን ምስጋናን ንዓኻ ይኹን። ንጸልዮ ጸሎት አምላክና ስኻ ትሪኦ ስኻ ትቕበሎ ግበረልና። እንመሃሮ ቃልካ ድማ መገድኻ ኣፍሊጡ ናባኻ ዘብፅሕ ግበረልና። ኣብ ክንዲ 1:30 60 ሚእሰና ፍረ ንፈርየሉ ግበረልና። ነቦታትና ነቢያት ከም ተቐበልካሎም ንዓና ድማ ጾምና ጸሎትና ሱባኤና ተቐበለልና። ብርሃነ ልደትካ ብድሓነ ሰላም ኣብፅሓና። ኣብ ሕማም ዘለው ፈውሰልና። ሓዘን ዘለው ጸናንዓልና። ተጨኒቆም ዘለው ርህወሎም። ጠምዮም ፀምዮም ዘለው ንስዓዮም። ብስጋ ኣብ ነፍሲ ተኣስሩ ፍትሓዮም። ፋሕ ዝበሉ ኣክቦም። ኣብ ፀበባ ኣብ ሸገራ ምክን ዘለው ኣብ መከራን ዘለው ድማ መስተሮ ፍጠረሎም። ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታይ ትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና። ስምካ ይቀደስ፣ መንግስትኻ ትምፃእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ ይበልኪ ሓጢኣትና ሰሪየልና ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ፍትሃዊ ስረ ጊዜነ ወአምላክን ወዳን ኢየሱስ ክርስቶስ ካህን ሊቀ ካህናት ሰራይ ኃጢአት ደምሳሲ አበሳ ወልዱ ለብሩክ ከሳቴ ብርሃን አንትሙ አበውየ ካህናት ወአበውየ ዲያቆናት እዱአን ሳይዱ ህፃናት በበስምክሙ ኩኑ ፍትሃነ ወንጽሃነ ይረስየነ ርስኩም ድልዋለን መንግሥተ ሰማያት እግዚኦ መሐረነ ክርስቶስ ትመልእ 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ። ከምኡውን ድቃስ ኣምሳል ስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገርን ዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማዕቕብናን ኣፅኒዕናን ክሳብ እዛ ሰዓት እዚኣ እውን ኣብፅሒና እዩ። እጆም በዛ ቅዱስ ስዕለት እዚኣን ብኩሉ ዘመን ሂወትናን ብፍፁም ሰላም ክሕልወና ኩሉን ዝእግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዛ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን
نبخاون سلازق رب كنان تقبل كنان سلازق عب كنان زتنع كنان كسعزا سعد يعون سلازب صح كنان مسكنك وقوي تاي قرب لنا ومفكر سلازل منك لنا كم محرت كون لنا ماذا قد السعل زيان كل زمن وتنان نأخذ بنفرا بفصم سلامكم بسمها بنا كل قناعة كل مكران حبوب قولن زغنة كل قبل سيطان مخرخ فعصبات إلا على السلام أو قوي تاكبر كاب كله هزب خاون أرحق كاب جري أبزل زلنا يبطعون أرحق زتعمن زعيشنا أزلنا تمنن عن كرويتن كل حيل سلام كالرجل سلطان ذهب كنا نسخة كاب كل خفاء دحننا ولا هننبرنا فتنا يتأتونا حدا ودخاويتنا أملقنا مدحنا يسكر سوس انت فقر سابيل بيز قبر محرتني قرتان بسخا معرم حوى مزغن من فز كل سن بسقانا صنعتم بؤذن لك على من كل سعان نزل علم آمين حرا أملاق محرنا يغرب هلا ناين السحا مزمور حمسان حدن وأملاك كم سالخا محرني كم تعبير راخا أبساي دمسس كبا أبساي تصبيك حسبني كبا حتياتوين أسريني أنا أبساي فلت اللهم حتياتي كل جزيب كل ما إيو زربها صادق بفردخان سوان كاتركبسي أنا نأخذ راي بدلكو أبقى ميخا أكي قبركو نهو بابا ساعة ولدكو نيك أبا حتيات نستني نهو نحك أوشتي غاترليو أبعون توم محرني انت غصرس بسم عزات ريني كبررك سعودو سبني تنزغد قد كاين عصم تحقو ساس بهتان حقو سناس معني قزك هابا حتياتي كبولو نبزل أبا سايون دمسسو وعملاق صوري لبفتر اللي صنع منفسك أوشتي حدث كاب قد كاي دربيني حقوس من حنكاي تقدفني قدس من حقوس من فقادة منفسون دقفني مقد خان مفرسكم برب إيه حتى أنا بخاهم من لسويهم وأملاق من حنيك ودادم أنك فني لساني يصدق هذا الكتب للإياه ويتاي أفاي مسكانا خنقرس خنا فريك فت مسوات بهب بلكاني تزي كون اسم أقرب كل كانري مسوات مراراي تبغاني خمو مسوات أملاق صور منفسيو وأملاق نسورون كت البايت ونقاني خا نسيه مسقا خاصة نايق برلا مكاتيات يرسالم وندا شو مسوات صدقي بزحر مسواتي بملو مسوات باك بلكايو شو عم مسوي إخاء رح أقرب الكايوم هالليلويا صلاة كزيد كاس نكرسون قسين أملاقين مسكانا قربلو حاتياتي كحد قال لي كا إلمنو آمين. أبونا بملأك السلام مزمور داويت مبل 230 أدينا إلسابيت مزمور داويت مبل 230 حدن أبي مرقيتا مزمور داويت مبل 230 كلتن ماما بري مزمور داويت مبل 230 سلستن حفتنا فرويني مزمور داويت مبل 230 شوعتن مدهاني عالم يلنا أتينا دلنا ويحاونا دكتور تسقاب ويممر تخلو نايمن مخانا دم تقبور لي مدهاني عالم يلنا أتينا دلنا أنا ديكون هاي إيش ممر كمي كأني خام مزمور داويت مبل 230 شمان تنكتصلي لنا أبونا بيمرقيتا مزمور داويت مبل 240 حدن ماما بري مزمور داويت مبل 240 كلتن حفتنا فرويني مزمور داويت مبل 240 شدشتن أدينا إلسابيت مزمور داويت مبل 240 شوعتن ممر ساران قاع السلام آتخن نتساتها الليخن مزمور داويت مبل 240 شمنتن يغريتا ايفوني لك آتي خدر لخي حفتنا سنايتي خمسلني مزمور داويت مبل 240 شمنتن ممر سارا مسيلن سني حوريتا سنايتي الشي مزمور داويت مبل 240 شمنتن عاويل كغتصلي لنا أراي نسمع ولد منفس قدوس هذا ملاك آمين هاليلويا እግዚአብሔር ካብ ሰማያት ኣመስግንዎ
أبا أريام أمسكنوا كلكم ملائكة أمسكنوا بزوحة بزلكم سراويت أمسكنوا أتنسهين والحن أمسكنوا أتم بروحات كواكبتي أمسكنوا أتم ناي سماين أبلعلي سمايا زلكم ماياتن أمسكنوا نسو عزيزو تفاتيروم يوم مو نسم እግዚአብሔር يمسكنوا نزل عالم أقومم ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ያመስግንዎ ኣቱም ገበላት ባሕርን መዓሙቕን ኩልኩም ኣቱም ሃውን በረድን ኣሳሂታን ግመን ቃሉ እተስልጥ ህብውላን ኣቱም ኣክራንን ኮረብትን ኩልኩም ፈረይቲ ኣእዋምን ጽዕድታትን ኩልኩም ኣራዊትን ኩልኩም እንስሳት ለመም እትብሉን ነፈርትን ኣዋፍ ነገስታት ምድርን ኩልካትኩም ኣሕዛብን መሳፍንትን ኩልካትኩም ፈረርቲ ምድርን ኣጎበዝን ጎራብዝን ዓበይቲ ምስ ናእሽቱ ስሙ ወይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩልኩም ቅዱሳን ደቂ እስራኤል እቲ ዝቀርቦ ህዝቢ የመስግናሎ ሃሌሉያ ሃሌሉያ አሜን አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽንዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኹ ወጎይታይ እቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ዝፀረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሰራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን አሜን አሁን መምህር ተኽሉ ካብ ክፍልታት ጸሎት እንሆ ኣብ ቅድሚ ትኩንዕ ፈራዲ ክቀውም ተዳልየ ኣለኹ እንሆ ኣብ ቅድሚ እቲ ቁኑዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድማይ ንኹነኔን ንፍርድን ብቑዕ ስለ ዝኾነ ብብዙሕ ሓጢኣተይ ረድን አንቀጥቅጥን ኣለኹ ግን ከነፍሰይ ገና ኣብ መሬት ትነብሪ ካብ ሃለኹ ዝተነስሕ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነብ እውን ዘመስግኖ የልቦን እሞ ካብ ድቃስ ተኪትኪ ተንስኢከ ናብ መድሓኒኺ ብንስሓ ኦ ኣምላኸይ መሓርንን ኣድሕንንን እንዳበልከ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ አሜን ማማ ብረይ መዋዕል ሰብ ዘይውዳእ እሺ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንጹህ ዝኾነ ምክንያት መሃለወክ ነይሩ ግን ከ እቲ ፅዩፍ ዝኾነ ተግባራትክን እቲ ሕማቕ እከይ ናብ ቅድሚ እቲ ሓቀኛ መስቕላዕ ኣብ ዓራት ሓጢኣት ተጸጢሕኺ ኣንቲ ሸለልተኛ ከዳዕን ስጋኺ ከለክ እንታይ እዩ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻን እስንብድ ነቲ ዘለዓለም ፍርድኻ እንብርካ በቲ መለኮታዊ ነፀብራቕ ብርሃንካ እንቀጥቅጥ ኣለኹ ኣነ ሕሱምን ድንሱን ኣብ ዓራተይ ደቂሰ ዘለኹ ኣብ ሂወተይን ዘይግዱስ ዝኾንኩም ናይቲ ተቐባል ቀረጻብነት ምውሳድ ኣብ ልበይ እናወቃዕኹ ኦ ኣምላኽ ኣነ ገበነኛ እየ እሞ ይቕረበለለይ እብል ኣለኹ ይእዘኒ ወዘልፈኒ ወለዓለም ዓለም ኣሜን አሜን ሃብትና ፍረ ወይኒ ኦ ንጽሕቲ ድንግል ዲያቆን ቴንኪ ወንጽሕቲ ድንግል ናባርያኺ እቲ ቁልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልና ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕ እዮ
نتحممت نفسي بخنتነት أزيو حلوات أفئوا اللمو ناب صلتن من نقاعهن أبقسيا مخنياتو نسخي كأليتن محرت اتلمني عليت عدن إخي عد منج هيوات نقصي أملاخي ويتا يسوس كريستوس تسفى إخي آمين أمين أدينا إلسابيت وقويتا بزاري تزيان عمو بزي حاتيات من حد حلونا اوكي قلت وبيتا بزاليت دي انا عامو بزي حاتيات ونحضر حلونا او املا ابوتاتنا نسخا بروح يعني املا ابوتاتنا نسخا بروح إخا او املا ابوتاتنا او كشي او املا ابوتاتنا نسخا بروح إخا برختك ازي بزحيو قدس سمكاون نزل عالم كبر زمالو يوم امين ويتا كمتي أبا توكلنا يوزولنا محرتك خمون نخلنا محرتك خمون نخلنا نعنتي كله نعاخا يصبيع اللوا نسخاخا وانو مقبي تهبو أو أملاخنان مدحانينان أو تصفى كل وسنات مدرس معنا وبيتا نسخا إخا كابي عالية زي نزال عالم تدحننا قبنان آمين أوغيتا بروح إخا أمو فردخا محارني أوغيتا بروح إخا أمو حق نتكا أرد عني أوغيتا بروح إخا أمو كبرخا أبرح لي أوغيتا محرتكا نزل العالم ينبر أوغيتا نعي نتقبار إيدكا كاب ولدو معك أبيي سرزقونكا أيتن تساقني أوغيتا نعخا بديلي يمو محرنن لنفسي أدحنان نابلكو اسألي الله أوغيتا أباخاتو كلا الله أمو أدحنني فقد كاخ قبل كا محرني نسخا أملاخي فالفالي هوت إخا ببرهان كادما إنا برهان نرئي محرتكا نابتو بفلتوخا كبرخا أنا بقنعات لبيت محتسان تقان بركاتن مسقانان بحاكينات كايو أو قدمي عالم زنبر كان بزال عالم تنبر زلو كان أبون ودن من بس قدسن نعاخا مسقانان وداسيان قرمان يبقى لو من كل ساعة نزل عالم أمين أولو القويتا بأخا مأمانن مسمكان مزمارن سنة يمو محرتك أب تصبح حق أنت كادما ليتي أزنتو يقدني اللي آمين كالي وتسمع لنا حونا دياقون ساميل وداسي سلس قدس ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ዝተንስአ ምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታን ክፈርድ ከም ብሓዱሽ ክመጽእ እዩ ወጎይታ መሐረና ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን آمين أو سلس قدوس محرنا أو سلس قدوس محرنا أو سلس قدوس محرنا أو قويتا حتياتنا حدا قالنا أو قويتا بدلنا يتسبسبلنا أو قويتا أبسانا يقرب لنا أو قويتا نهمات صحاب صحيمو من تتقدس مكايل كافة والصوم أو قويتا نتم زموت بوتاتنا نديتا لا أحواتنا نحتنا كعنفس معرف أو خاب حاتيات نزخون كا قويتا محرنا أو خاب حاتيات نزخون كا قويتا ردعنا لما أنا خا تقبللنا كبرن مسقانا بفتسم معرقن قدسنا نعخاي قبا أمين أو قويتا محرنا أو قويتا محرنا أو قويتا بارخنا أو قويتا بقعات قبرنا مسقانا كم زلنا نصلب سمايات تنبر ربنا سمايات تنبر ربنا سمكا يقدس قصات تمصا فقد كام تعب سماي كم دمام دريخون نعلات مقبنا لما هبنا احنا نزودلنا بدلهم كم زحدقنا لهم بدلنا نعوسانا ندقلنا كفاد احنا النمبر فتنا يتأتونا قسن حيلن كبرن نزل علمنا تكايما أمين
زت يا مريم ناي قدس جبريل ملا سلامتا سلام لك له حلنا خدنجليخي بسقاخون دنجليخي أدا إجابير توعد قويتا سراوي سلام لك له إسغيكا وأنس برختيخي فركر سغم برخيو وملي تتسقى جابير مساخيو وفستي داسي والكي حتياتنا سريلنا نفت ودخي يسوس كريستوس منتانا حرت لمن لنا أمين آمين ማማረ ዘነት ምስጋና ንቅድስት ድንግል ማርያም እሺ ምስጋና ንቅድስት ድንግል ማርያም ወቅድስት ምልእተ ጸጋ ኩሉ ጊዜ ድንግል ዝኾንኪ ወላዲተ አምላክ አዲ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቅር ወድኺ ጸሎትና አርግልና ንሓቀኛ ብርሃን ኢየሱስ ክርስቶስ አምላክና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ንምንልና ወቅድስት ድንግል ማርያም ወላዲተ አምላክ ንዘርኢ ሰብ እምንቲ አማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ከጸግወና ልምንልና ናይ ሓቂ ንግስቲ ድንግል ሰላም ንብለኪ ንአማኑኤል አምላክና ዝወለድክልና ኩርዓት ዘርእና ሰላምታ ነቅርበልኪ ድንግል ብጎይታና ኢየሱስ ክርስቶስ ተአመነት አማላዲት ሓጢአትና ሓድግልና ተዘከርኒ አሜን አሜን መምህር ትምኒት መእተው ጸሎተ ሃይማኖት ክትጽልይልና አስዕብ አቢልኪ መምህር ሳራ ድማ ጸሎተ ሃይማኖት እሺ ከመይምሲኹም መእተው ጸሎተ ሃይማኖት ወአዲ ሓቀኛ ብርሃን ነኽብረኪ ቅድስት ድንግል ወላዲት አምላክ መድሕን ዓለም ስለ ዝወለድክልናን መጺኡ ከዓ ነፍስና ስለ ዘድሓነናን ነመስግነኪ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻን ሃዋርያት መጎሶም ሰማዕታት ኣኽሊሎም ንጻድቃን ዕልልቲኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን ጎይታ መሓረና ጎይታ መሓረና ጎይታ ባርኸና አሜን ዝተዋሃበና ዕድል የመስግን አገልግሎት ከበር ዲያቆ ሓወይ አሜን ጸሎተ ሃይማኖት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ አምላክ ብእግዚአብሔር አብ ንአምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ አብ ዋሕድ እውን ንአምን ካብ ብርሃን ዝተረኽበ ብርሃን ካብ ሓቀኛ አምላክ ዝተረኽበ ሓቀኛ አምላክ ዝተወልደ እምበር ፍጡር ዘይኮነ ብመለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድህነትና ምእንቲ ምድሃና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን አቡኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መህወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንአምን ምስ አብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ለኩሉ ናይ ሐዋርያት ጉባኤ ብዝኾነት በሓንቲ ቅድስት ቤተ ክርስቲያን ንአምን ኃጢአት ንምስትስራይ በሓንቲ ጥምቀትን ንአምን ትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር ጎይታ ጸሎትና ሰሚዕኻ ኃጢአትና ህደገልና ኃጢአትና ሕደገልና ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ላይሶን ክሪያ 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 ላይሶን
Tralaison, tralaison, tralaison. Tralaison, Krialaison, Krialaison. Tralaison, tralaison, tralaison. Krialaison, Krialaison. Tralaison, tralaison, tralaison. Krialaison, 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 Krialaison. Tralaison, tralaison. ሃብትና ሰናይት ቅዱስ ቅዱስ እሺ ቅዱስ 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 እግዚአብሔር ጌታ ሰራዊት ሰማይ ምድርን ብክብርካን ብልግስናኻን ሙሉኣት እየን ኦ ንኩሉ ትመልክ እግዚአብሔር አቦ መሃረና ኦ ጌታ ሰራዊት አምላክ ሓይልታት ምስጋናኹን ምክንያቱ ኣብ ግዜ ሽግርን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣቦና ሕደር ኣባና ሕደር ንበደልና ይቅርታን ምህረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብምፍላጥን ብዘይ ምፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲቲ ኣብ ልዕልና ሰመ ቅዱስ ስምካ ኢልካ ኦ ጎይታ ይቅረ በለልና ኦ ጎይታ ከም ምሕረትካ ደኣንበር ከም በደል ከም ተግባርካ ይኩን ኣሜን በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀድስ መንግስትካ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ማለት ነግብና ለማሃበና ንሕናን ዝበደሉና በደሎም ከም ዝሓደግና ኣሎ ድሕና ንኣውሳና እንደገና ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ይማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ሕረት ለምንልና ኣሜን ናይ ንስሓ ፀሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ዋስ ብሓሳብ ብተግባርኹም ብቓል ብኩሉ ዋሳትና ዝሓጣናዮ ንስኻ ርሕርሑን መብቀር ሰብን ስለ ዝኾንካ ምንቲ ትቅድስም ካልካ ተዓርቀናን ሓደገልና ወኣምላኽ ብሰላም ንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክካ ለኣኽልኻና ብፀጋን ብርራይን መፍቀር ሰብ ዝኾነ ሓደ ወድኻ ጎይተናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ዋህወት መንፈስ ቅዱስን ምስጋና ይግባኣካ ሕጅን ንዘለዓለም ዓለምን ኣሜን ድሕሪ ነፍሲ ወከፍ ሰዓት ዝፅለ ፀሎት ኦ ጎይታ መሓረና ሕረትካውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ክብረት ዝገደልካ ክርስቶስ እውን ኣምላኽና በዓል ነዊዕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕርሑን ነቶም ኣነ ዝቐደማዮም ሓጢአተኛታት ክምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትቅድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ትቕበል ሂወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያትን ብርድኣና
بلونام كنا كبر سان ملاك تحلونا ناوهدت امنت كنا مرحمنتي نابتو زي مرمرن زي وسنن فلتت كام بتصح عدلنا سخان زل عالم برقيقة أمين وقويتا بقعات كبرنا مسقانا خمزيلنا خنصلي سمايات تنبر ربنا سمكاي قدس من قصة خاتم صا فاركام تاب سماي كما دمام دريخون عليت مقبنا لما هبنا احنا نزود دولنا ودلهم كم زحدقنا لهم دلنا نعوسانا دقلنا كوكفاد احنا ننبه فتراعي تأتونا من قسن حيلين كبرن زل علمنا تكاين مأمين ووزت يا مريم بناي قدس جبريل ملا سلامتا سلام لك الله حلنا خدن قليخي سقاخون دن قليخي دي جابير صوات قويتا سراوي سلام لك الله نسخي كوان استبرفتيخي ركر سغم برغيو وملتا تسقا يا بير مساخيو وفي الستي تاسي والكي عتيات ناصر يلنا فتو ودخي يسوس كرسوس من تانا محرت لمن لنا أمين كبرنا مسجانا أملاك يكون يا بير يقبل له ترفع جزيان وقت يا بير بارك لنا አሜን ስለ ዝነበረና ናይ ጸሎት ጊዜን ኣምላኽና ምስጋና ይኹኖ ካብዚ ብምቕጻል ድማ ንሎሚ ዓርቢ ዕለት 5 ዲሰምበር ከምቲ ልሙድ ብቤተ ክርስቲያንና ዝወሃበና ትምህርቲ መጽናዕት መጽሓፍ ቅዱስ ንሎሚ ድማ መቐጸልታ መልእክቲ ያዕቆብ ምዕራፍ 5 ክንመሃር ኢና ከም ፈቃድ ኣምላኽ መምህርና ክሳብ ዝዳለዉ እተን ንባብ ኣብ ክልተ ከፊልና ከነንብበን ኢና ክልተ ኣርእስቲ እየን ዘለዋ እታ ቀዳመይቲ መልእክቲ ያዕቆብ ምዕራፍ 5 ካብ 1 ክሳብ 6 ማማ ብረይ ከተንብብልና መልእክቲ ያዕቆብ ምዕራፍ 5 ካብ ቁፅሪ 1 ክሳብ 6 ሓፍትና ፍረወይኒ ከዓ መልእክቲ ያዕቆብ ምዕራፍ 5 ካብ 7 ክሳብ 10 እሺ መልእክቲ ያዕቆብ ምዕራፍ 5 ቀዳማይ ኣቱም ሃብታማት እስከ ሕጂ በቲ ዝመፀኩም ዘሎ መግደራዊ ዋይ እናበልኩም ብኸዩ ሃብታማትኩም መሽሚሾም ንክዳውንቶም እውን ብልዒ በሊዕዎ ወርቅን ኩልኹም ብሩርን መሪቱ እቲ ምምራቱ ከዓ ክምስክረልኩም እዩ ንስጋኹም እውን ከም ሓዊ ክበልዖ እዩ ኣብዘን ዳሕሮት መዓልታት መዝገብኩም ኣኪብኩም ኣለኹም እንሆ ውዕለት እቶም ጉርሁኹም ዝኣፀዱ ዓየይቲ ንስኻትኩም ከዓ ዝገደፍኩምዎም የእውዩ ኣለዉ ኣውያቶቶም ቁርብ ሰሓባ ወደይ ንላዕለ እቶም ኣፀድቲ ከዓ ዝደኸምዎን እውዩ ኣለዉ ኣውያቶቶም ኣፃደውን ኣብ እዝኒ እግዚኣብሔር ፃብኦት በፂሑ ኣሎ ኣብ ምድሪ ሓኒቅኩምዎም ሓንቂኩምሎም ጥዒምኩም ከም ብመዓልቲ ማሕረዲ እውን ልብኹም ኣስቢሕኩም ፈሪድኩም ነቲ ፃድቕ ቀቲልኩምዎ ንሱ ኣይፃረረኩምን እዩ ኣሜን ቃልዎ ተስምዐልና ቀፂላ ትዕግስትን ጸሎትን ኢሉ ፈሊልዋ ኣሎ ካብ ቁጥሪ 7 ሓፍትና ፍረወይኒ ክሳብ መወዳእታ ከተንብብልና እምበኣርሲ ኣሕዋተይ ክሳዕ ምጽኣት ጎይታ ተዓገሱ እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ ኣኸዛን ማይን ጽባሓት ክሳዕ ዝረክብውን ይዕገስ እዩ ንስኻትኩም ከ ምጽኣት ጎይታ ቀሪቡ እዩ እሞ ተዓገሱ ልብኹም እውን ኣጽንዑ ኣሕዋተይ ከይትፍረዱ ኣብ ንሓድሕድኩም ኣይትበሉ እንሆ እቲ ፈራዲ ካብ ኣፍ ቤት ደው ኢሉ ኣሎ ኣቱም ኣሕዋተይ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሰራ መከራን ትዕግስትን ግበርዎም እንሆ ነቶም እተዓገሱ ብፁዓን እዮም ንብሎም ኣለና ብዛዕባ ትዕግስቲ እዮም
ሰሚዕኩም ኣለኹም እግዚኣብሔር ከዓ ብዙሕ ለውሃት ዝመልአን ደንጋፅን እዩ እሞ ነቲ እግዚኣብሔር ዝገብረሉ መወዳእታ ርኢኹምዎ ኣለኹም ግናኸ ኣቶም ኣሕዋተየ ኣብ ትሕቲ ፍርዲ ከይትወድቁስ እቲ እወኹም እወ እቲ ኣይኮነን ዝበልኩምዎ ከዓ ኣይኮነን ይኹን እምበር ቅድሚ ኩሉ ብሰማይ ወይ ብምድሪ ወይስ ብካልእ ማሕላ ኣይትምሓሉ ኣብ ማእኸልኩም ሓሰራን መከራን ዝፀገበ ዶ ኣሎ ይጸሊ ሕጉስ ዶ ኣሎ ይዘምር ኣብ ማእኸልኩም ዝሓመመ ዶ ኣሎ ንሽማግለታት ማሕበር ይፀውዕ ንሳቶም ከዓ ብስም እግዚኣብሔር ዘይቲ እናለኸይዎ ኣብ ልዕሊኡ ይጸልዩ እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ ጎይታውን ከተንስኦ እዩ ሓጢኣት ገይሩ እንተኾይኑውን ክሓደሉ እዩ እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ ምእንቲ ንሓድሕድኩም እውን ጸልዩ ጸሎት ጻድቕ ብግብራ ብዙሕ ተስልጥ እያ ኤልያስ ከማና ዝድኻሙ ሰብኣይ እዩ ዝነበረ ዝናብ ከይዘንብ ከዓ ጸሎት ጸለየ እሞ 3 ዓመትን 6 ወርሕን ኣብ ምድሪ ኣይዘነበን ከም ብሓድሽ ድማ ጸሎት ጸለየ ሰማይ ከዓ ዝናብ ሓደ ምድሪ እውን ፍሪኡ ፍረ ኣብቆለት ኣቶም ኣሕዋተየ ሓደ ካባኻትኩም ካብ ሓቂ እንተዘንበለ ሓደ ከዓ እንተመለሶ እቲ ንሓጣእ ካብ መገዲ ጌግኡ ዝመልሶ ነፍሱ ካብ ሞት ከም ዘድሕን ብዝሒ ሓጢኣት እውን ከም ዝኸይድ ይፈልጥ ኣሜን ኣላት እግዚአብሔር ተመስገን ይሁን ቃሌዎ ተስማዕልና እሺ ካብ ብምቕፃል ዕለታዊ ትምህርቲ በቦና ክወሃበና እዩ ነቦና ተዛራባ አንደበት ንዓና ድማ ደስታ ውዕል እዝነ ልቦና ይሃበና እግዚአብሔር ቃላቱ እግዚአብሔር ዝተመስገነ ይሁን ከመይ ውዒልኩም ህዝበ እግዚአብሔር ትኽሳብ ዝሰዓት ዝብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ዝረዳእና ዝደገፈና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋኑ ይብፅሐዩ በስመ አብ ወወልድ ወመንፈስ ቅዱስ አሃዱ አምላክ أبي ممر تخماريا مشار داخت قبرنا الرئيس لقالاتو እግዚአብሔር ዝተመስገነ ይሁን ከምቲ ኩሉ ግዜ ለሙን መምህር ሓውና መምህር ተኸማርያ ኣዳልዮም ተርጊሞም ጽሒፎም ሰዲዶምልና ኣለዉ እዚ ምዕራፍ 5 ከምቲ ክንሰምዖ ፀናሕና ዘለዎ ዓበይቲ ኣርእስታት ብዛዕባ ጸሎትን ምሕረትን ከምኡውን ንሃብታማት ዝተዋህበ ስምዕታ ይሒዙ ዘሎ
معرف حمش ملأختي يعقوب مأتوي تعجستي صلاة محرة أبزانا يمود أتا معرف قدوس يعقوب ملأختو بسلسة حيالات حسابات يزازم قداماي نتوم يراي كوننا لبنا حراي أبونا እግዚአብሔር ይደግፍኩም يفتنا اللغة حسب أنت أشمغوص حراي ቀዳማይ ነቶም በሃብቶም ተወኪሎም ንድኻታት ዘጨንቑ ናይ ፍርዲ መጠንቀቕታ ይህብ ካልኣይ ንኣመንቲ ኣብ ማእኸል መከራ ከምቶም ነቢያት ከም ኢዮብን ብትዕግስቱ ክጸንዑ ይምዕድ ኣብ መወዳእታ ድማ ህይወት ቤተ ክርስቲያን ኣብ ህይወት ዘሎ ቤተ ክርስቲያን ጸጋ ይገልጽ ማለት ሓይሊ ጸሎት እምነትን ምስጢረ ንስሓን ከምኡውን ዋጋ ናይ መድሓን እታ ዝጠፍአት ነፍሲ ስለዚ እዚ ምዕራፍ እዚ ነዚ ዓበይቲ ነገራት ሕፅር ኣቢሉ ኣጠቓልል ኣቢሉ ኣቕሪብዎ ዘሎ እቲ ቀዳማይ መጠንቀቕታ እዩ እቲ መጠንቀቕታ ከዓ ካብ 1 ክሳብ 6 ዘሎ እዩ ማለት እዩ ሕጂ ድማ ኣቶም ሃብታማት ብዛዕባ እቲ ዝመጻኩም ዘሎ መከራ ብኸዩን ኣእውዩን ይብላ ምዕራፍ 1 ቅዱስ ያዕቆብ ነቲ ብዘይ ፍትሒ ዝተኣከበን ንኣምላኽ ዘይኮነስ ንስጋዊ ባህጊ ጥራይ ዝውዕልን ሃብቲ የጠንቅቕ ሃብትኹም በስቢሱ እቲ መዝገብኩም ዝሓዘ ወርቅን ብሩርን ጠፊኡ እቲ ኣብ ምድሪ ዝእከብ ሃብቲ ግዝያዊ እዩ እቲ ንኣምላኽን ንድኻታት ዝተወፈየ ሃብቲ ኣብ ቅድሚ ኣምላኽ ከም ዝበስበሰ እዩ ዝቁፀር እቲ ዝጠፍአ ወርቂ ድማ ኣብ ዕለተ ፍርዲ ከም ሓዊ ኮይኑ ንስጋ ንነፍሲ የንድድሆ እዩ ኣብ ቁፅሪ 4 እቲ ደሞዝ እቶም ንግረኽኹም ዝዓፀዱ ዓበይቲ ይጠርዕ ኣሎ እዩ ኣምላኽ ፈራዲ እዩ ናይ መበለታትን ዘኽታማት ኣምላኽ ፈራዲ ናይ መበለታትን ዘኽታማትን እዩ ኣምላኽ ጠበቓ መበለታትን ዘኽታማትን እዩ እቲ ዝተመንጠለ ደሞዝ ኣብ እዝኒ ጎይታ ሰራዊት በፂሑ ኣሎ እዚ ስም እዚ ኣምላኽ ክሳዕ ክንደይ ሓያል ንፍትሒ ዝቐንእን ምዃኑ የዘክር ኣብ ምድሪ ሓንቂቕኩምን ጥዒምኩምን ከም ንመዓልቲ ማሕረድ ዘስበሐ እንስሳ ንልብኹም ኣስቢሕኩም እዚ ኣዝዩ ዘስደምም ምስሊ እዩ እቶም ንስጋዊ ጥራይ ዝነብሩ ብዘይ ምፍላጥ ንነብሶም ኣብ ፍርዲ ኣምላኽ የእትው ስለ ቃላቱ እግዚአብሔር ዝተመስገነ ይኹን ካብ 1 ክሳብ 6 ዘሎ ንሃብታማት ዝተዋህበ ስምዕታ ኢሉ ከምቲ ኣርእስቱ ገሊፅዎ ዘሎ ስለዚ ሃብታም ምዃን ሓጢኣት ድዩ ሃብታም ምዃን ገበን ድዩ ኢሉ ዝኾነ ኣማኒ ወይ ዝኾነ ሰማዒ ክሓትት ይኽእል እዩ ከምቲ ያዕቆብ ኣስፊርዎ ዘሎ ሓውና መምህርቲ ማርያም እውን ገሊፆሞ ዘለው እቲ ገንዘብ ኣይኮነን እቲ ፀገም እንታይ እዩ ሓደ ኣብቲ ኣመፃፅኣ ናይቲ ገንዘብ ካልኣይ ኣጠቃቅማ ናይቲ ገንዘብ ሳልሳይ ምሕደራ ናይቲ ገንዘብ ያዕቆብ ብንጹር ኣብዚአን ሰለስቲአን ገሊፅወን ኣሎ ማለት እዩ መጀመርያ ኣመፃፅኣ እቲ ገንዘብ ካልኣይ ኣጠቃቅማ እቲ ገንዘብ ሳልሳይ ምሕደራ ናይቲ ገንዘብ ኢሉ ስለዚ እዘን ሰለስተ እዚአን ፀገማት ኣብ መጨረሻ ናብ ምንታይ እዩ ዝወሲዱ ናብ ነቲ ጻድቕ ምቕታል ገንዘቡ ምስ ወሰድካ ከይከሰካ ወይ ናብ ካልእ ከይተርዕ ነቲ ጻድቕ ከዓ ትቐትሉ ኣብ ኣቐሚጥዎን ኣሎ ኣብ መጻጽኣ እቲ ገንዘብ ከምቲ ክንብእ ኮብ ክንበባ ፀንሐን ዝረኣናዮ ኣብ ቁፅሪ 4 እንታይ ኢሉ ዘሎ እንሆ ውዕለት እቶም ግሩህኹም ዝዓፀዱ ዓየይቲ ንስኻትኩም ከዓ ዝገደብኩሞም የእዎ ኣሎ ኣውያቶም ዓፃደውን ኣብ እዝኒ እግዚኣብሔር ፀባኦት በፂሑ ኣሎ እዩ ነቶም ድኻታት ነቶም ናይ መዓልቲ ሰራሕተኛታት የስርሕዎም ስልጣን ዘለዎም ከዓ ኪዳብ ፀውዕካ ክመፃካያ ፅባሕ ምፃእ ድሕሪ ፅባሕ እንዳመሉ ላል የብልዎም ኣብ መጨረሻ ከዓ እቲ ብከምዚ ካብ ድኻታት ዝተዓመፀ ንሃብታማት ዝተዋህበ ስምዕታ ዝብል ከሎስ ነቲ ፀሪዑ ፅዒሩ ተማሂሩ እግዚአብሔር ባሪኽሉ ንበረኸት ዝኾነ ሃብቲ ወይ ፀጋ ኣይኮነን ኢሉ
سلازي تقدماي اتجنزب بعمص اخ يبلون مالتي كلاي اتقاقما اتجنزبي اب معرف او قصر حمشته اب مدري حانقعكم انطعمكم كمت بمعالت محردي لبهم أسبحهم أملاخ نحيل زخوننا نقولبت زخوننا إيهي بالنايل كاب أو وسائل زخونا أبنت كمولجن أب أكلنا خاء زين بور كنتات يزمس مالت نزخ أيو إجزابير هواري يعقوب إجزابير بأف هواري يعقوب غيره إلا أصبح كمو سجا كمو كما زي سبه لاهمة لإلة تبهات كمتين محردي مسساتات زسبحو اسخاتهم كأسقاهم أسبحكم سلازي اتي مصحف أبوتات انتايو إلو ادبامو وأيقاسو زعنبالا زار امكارسس انسو إلو اتي سنسي ناي دك انستيو اكزابير زسرعو نقدوس فرا نقدوس هيوت كون كله لعل عقمي بلعها لعل عقمي ساتيخا زمص جزفي سبحي كبدي اذا كله كابت اغزابير ذهبنا زياده ناي اغزابير ገንዘብ ناي دخاتات ገንዘብ ወይ ناي سدرانا ገንዘብ لعل عقن كبلع كله لعل عقن كستخلو زمص ነገራት ይነስخ አዩ አቀድሙ ስለዚህ ኣብ ምሕደራ ናይቲ ገንዘባት ጸጋ በማጻጹ ጸገም ነይርዎም ኣብቲ ምሕደራ ናይቲ ገንዘብ ከዓ ጸገም ነይሩ እቲ ናይቲ ምሕደራ ጸገም እንታይ እዩ ኣብ ቁጽሪ 2-3 ኣንቢብናየን ኢና መሓዘን ክትዕመልና ኢለ ዝደግመን ዘለኹ እንታይ እዩ ነይሩ እቲ ምሕደራ እንታይ ኮይኖም እዮም ብግቡእ ከም መሓድርዎ ዘይከኣሉ ሃብትኹም መሽሚሹ ክዳውንትኹምን ብልዕ በሊዕዎ حدا جزء بفلا أبزعدي مستجزء كي تتعمى زترسع أب كلوزيت كهولي خلي مالت هابتهم مشمشو كداونتهم من بالعبلع وبجكاتي لعلعقن بلعهم لعلعقمن ستيوم تاش مزقبرو نتسترف جنزب كأخم محدرو واي كألونيل ورقهمن برركمن مريتو اتم مراتو خاء كمسكر الكمي نسقاهمون كم حوه بالعيو أبزن دحروت معلتات مزقب أكيبكم اللهم دحروت معلتات مالت اتي كم تنتهاب تام عشا أبتع 10 لوكاس زغل زاكب كايو نمان كوهنا إيلومي ننبسخها كوس دوات هداليو مالوي سلازي إذا خفصامي يزغا أنا منتاي نابت زخفة قتلت يوسد باي ودي زلو قطري شدوشن أي تقدامي ثرستي فريدكم نتصادق قتيلكم نسو أي صارركم نيل أبقو أملاخين برك ما قوت أي كإل كسيسو خبص حي كإل خوانا خقبرون كم زي كإل فالتيوم مالت سلازي نتصادق أتي كم زغيركم تقتلوه ني أكا ني نابوت ننابوتي أتاخل تخوص ديلون دا الزابيل كم يقرون كم زقتلوه تاريخ نجيرنا جلس أبيلو جن أزيل له سلازي تقدميتي معرف نهابتامات توهبه سمعتا قبل كله هابتا حاتيات كوين زي كونس أما تأزعت جنزب بحق خونا اللو التقاقمات جنزب كان فقد أملاك خونا اللو محدرا نيتزهبنا أجزابير برخت بقبو كان محدرو كم تدع خوينو نابتزح على فجدول أي كسجاجرناني سلقالاتو أجزابير تتمسجن يخون هابتا قدميتي أرستي نهابتامات زتوهبه سمعتا زبل إناس أنحنا كم فقط إجزابير هجي خاب قطري شوعاتك 10 زلو ساواعيث نابتع قستيل بزعبازي أتو محواتي كسع مساعات قويتا تعقزو مكران فتنان أبهيوت كريستيان زي ترفي قدسي أيكوب قنا بسلسة مساليتات قيرو يتصانان عنايل حارستاي كم تحارستاي نتخبر فرا مدرخ قبل نقداماين ندحراين زناب بتعقست زصبا نحنا دما مساعات قويتانا بتعقست خنصبا يقبا منفساوي هيوت صعرن تعقستن يحاتتيل يتحارستاي عامت ملو كابصقي جميرو عامت ملو حاريسو نتمريت على سليسو زريو
أفرخ ساب زبصح يوزع قاسي سلازي نزت عقستزي أبنت قبروي صاوعيت نسحايل إذا مسبلة أبنت سلازد لينا نبيات أتوم بسم እግዚአብሔር ዝተዛረቡ ነቢያት نعنا أبنتنا ناي مكران صبان تعقستيهم قال حق ስለዝተዛረቡ ብዙሕ መከራ ጸጊቦም يومي ስለዚህ ቀዳማይ እንታይ ኢሉ ቀዳማይ እቲ እቶም ነቢያት ኢሉ ነቢያት ምስ በለሽዑ ነቦና ኢዮብ አምጺዎ ማለት ትዕግስቲ ኢዮብ ሰሚዕኩም ኣለኹም መወዳእታ ኸኣ ጎይታ ካብ ጎይታ ኸኣ ርኢኹም ኣለኹም ኢዮብ ኣብ መጽሓፍ ቅዱስ ናይ ትዕግስትን ምልክትን እዩ እቲ መከርኡ ከቢድ እኳ እንተነበረ እቲ መወዳእታ ጎይታ ግና ምሕረትን ርሕሩሕን እዩ መከራና ናብ ዝዓበየ በረኸት እዩ ዝመርሕ ብዙሕ ግዜ ኣብ ቤተ ክርስቲያንና ኣብ ግዜ ሓዘን ኣብ ግዜ ሽግር ንኢዮብ ዘጸናንዐ እግዚአብሔር የጸናንዕኹም ንኢዮብ ዝደበዘ ኸኣ እግዚአብሔር ይደብስኩም እንዳበለት ቤተ ክርስቲያን ትገልጾ ካብ ዝመልእኽቲ እዚ እቶም ሓሳረ መከራ ዝጸገቡ ኣርአያ ይኹንኹም እንሆ ነቶም ተዓገሱ ብፁዓን እዮም ንብሎም ኣለና ንሳቶም ኣርአያ ይኹንኹም ጻዋዒት ናብ ትዕግስቲ ኣብ ዝበልና ዘለና ትዕግስቲ ጸሎትን ምሕረትን ኣብዛ ናይ መወዳእታ ምዕራፍ ቅዱስ ያዕቆብ መልእኽቱ ብሰለስተ ሓያላት ሓሳባት ይዛዝም ቀዳማይ ነቶም ብሃብቶም ተወኪሎም ንድኻታት ዝጭንቁኑ ኣብ ጸናሕናይ ርእሲ ዝሓለፍናየ ማለት እዩ ናይ ፍርዲ መጠንቀቕታ ይህብ ካልኣይ ንኣመንቲ ኣብ መከራ ኣብ ማእኸል መከራ ከምቶም ነቢያት ከም ኢዮብ ብትዕግስቲ ክጸንዑ ይምዕድ ኣብ መወዳእታ ድማ ህይወት ቤተ ክርስቲያን ኣብ ህይወት ቤተ ክርስቲያን ዘሎ ጸጋ ይገልጽ ማለት እዚ ኸኣ እንታይ እዩ ሓይሊ ናይ ጸሎተ እምነት ምስጢረ ንስሓ ከምኡውን ዋጋ ናይ መድሓን ሓንቲ ዝጠፍአት በቂዕ ይምህር እዩ ሓይሊ ጸሎትን ምስጢራተ ቤተ ክርስቲያንን እዛ ናይ መወዳእታ ክፋል ካብ 13 ክሳብ 20 ኣብ ህይወት ቤተ ክርስቲያን ዘሎ ዓብ ጸጋ ትገልጽ ሓደ መሳኻትኩም ዶ ሕሙም ኣሎ ንቀሳውስቲ ቤተ ክርስቲያን ይጸውዕ ንሳቶም ድማ ብሽም ጎይታ ዘይትለኽዮም ኣብ ልዕሊኡ ይጸልይሉ እዚ ንጹር መጽሓፍ ቅዱሳዊ መሰረት ናይ ምስጢረ ቀንዲል ምስጢረ ፈውሲ ምሕረት ሕሙማት እዩ እዚ ምስጢር እዚ እታ ብእምነት እትጽለ ጸሎት ንሕሙም ከተድሑነ እያ እታ ቀንዲ ሓይሊ ኣብቲ ዘይቲ ዘይኮነስ ኣብታ ጸሎተ እምነት እያ ዘላ ሓጢኣት ገይሩ እንተኾይኑ እውን ክሕደገሉ እዩ እዚ ምስጢር እዚ ንጥዕና ስጋ ጥራይ ዘይኮነስ ንምሕረት ሓጢኣት እውን የገልግል እዚ ድማ ኣብ መንጎ ጥዕና ስጋን ጥዕና ነብስን ዘሎ ዘይናጻጸል ርክብ የጉልሕ እዩ ንሓድሓድኩም ሓጢኣትኩም ተናዘዙ ጸሎት ጻድቕ ብግብራ ብዙሕ ተሰልጥ እያ እዚ ድማ ንሓይሊ ምስጢረ ንስሓ የጉልሕ ንኣቦ ንስሓና ሓጢኣትና ምእማን ምሕረት የብቅዓና ከምኡውን ምእንቲ ንሓድሓድና ክንጽሊ ይምዕደና ኤልያስ ከምናትና ድኹም ሰብ ክንሱ ጸሎቱ ሰማይ ክዓጹን ክኸፍትን ከም ዝኸኣለ ብምጥቃስ ሓይሊ ጸሎት ክሳዕ ክንደይ ይዓቢ ምዃኑ የረዲ ጎይታ እቲ በኣይ ዝኣምን ከምቲ ኣነ ዝገብሮ ይገብር ካብኡ ዝዓቢ እውን ይገብር ኢሉ ክሳብ ክንደይ ነገልገልቱ ንእሙናቱ ዝሃቦ ጸጋ ይገልጽ ሓደ ካብ ሓቂ እንተዘንበለ ሓደ ኸኣ እንተመለሶ ንሓንቲ ነፍሲ ካብ ሞት ከም ዘድሓነ ብዙሕ ሓጢኣት እውን ከም ዝኸድን ይፍለጥ ኢሉ ሓደ ሰብ ብዝተፈላለየ ምኽንያት ካብ ሓቂ ክዝንብል ከሎ ሓደ ኸኣ ነቲ ካብ ሓቂ ዝዘንበለ እንተመለሶ ኢሉ ስቒልካ ሰብ ኣይምለስን እዩ ዋጋ ኸፊልካ ክብርኻ ሂብካ መዓርካ ሂብካ ቶም ቅዱሳን ኣቦታትና ብብዙሕ ዝጥቀስ ዮሃንስ ሓጺር ነታ ኣብ መንጋጋ ስልጣን ኣትያ ዝነበረት ኣትናስያ ከመይ ገይሩ ካብቲ ዝነበረቶ ኣውፂኡ ብንስሓ ናብ ህይወት ናብ ቅድስና ከም ዘብጽሓ እቲ ቅዱስ ታሪክ ዝገልጸልና ማለት እዩ ስለዚ ሓደ ካብ ሓቂ እንተዘንበለ ሓደ ኸኣ እንተመለሶ ንሓንቲ ነፍሲ ካብ ሞት ከም ዘድሓነ ብዙሕ ሓጢኣት እውን ከም ዝኸደነ ይፍለጥ ኢሉ
تسعان تشعتن نجد ملاخ قديفو قويتانا نمدحينا نيس كريستوس نحادة زتفأت آدم نحانت زتفأت بقع كبليو كاب سمايات نابانا وريدو قدوس يعقوب ملختو زازم ولو قال نفسات ناب أملاخ مملاسك ساعكندي عبواغا خمزلوو بمزخخاري اتزبلت قبري نحاد حات نام نسحا مملاسي إذا دما نرئسناون بزو حاتياتي خدنا إذا دما نحكي فقري إيوي سلغالاتو እግዚአብሔር ዝተመስገነ ይሁን ካብ ሓደ ክሳብ 6 ዘላተን ንሃብታማት ተዋህበ ስምዕታ ስለምንታይ እዩ ስምዕታ ተዋሂቡ ርኢና ብድሕሪኡ እቲ ሓሳረ መከራ ዝኾነ ብመከራ ክንሓልፍ ከለና ክንዝክሮም ዘለና ነቢያት ብኸመይ ሓሊፎም ሐዋርያት ብኸመይ ሓሊፎም ኢልና ካብቶም ተጠቂሶም ዘለው ከዓ ትዕግስቲ ኢዮብ ርኢኹም ኣለኹም دحنيو بتعجزتكم كأن نفسكم كتدري وايهم من سلازة حدا تعجزتي فرا منفس قدوس مخانو سلازة تعجزتنا هو الداخل لو تعجزتنا خصنك كله اتفرا منفس قدوس توسيدوس بخالق فرسقا تملي إلو مالتي لك عبت قلاتيا معرف حموشي كاب شوعات تغساب عسران كلتن قاليس هو خمزلو مالتي سلازي تعجزون لبخو مازنعون إلو عبز ملخت زبقات تاتواهي زلو أم معرف شوعات قطري شوعاتن شومنتن كال انتايلو أي تفردون أي ترقمون أو قطرة الشعاتة أي تفردو إيه هاي تبولو إيه هاي تبولو أي ترقمو أي تفردو أسئلو أب قطرة عسرته أرأي حسارة مكرا إلو نتعجز نئيو بامسيب عسرتن حدن أب قطرة عسرت سلسته هو أيقونن يخون هو أنت خينو هو أيقونن تخينو خا أيقونن بولي كابز زوج أجن ناي تخفي إلو هو أنت خينو هو أي تمحلو سب كأمنكم لكم أي تمحل بالمدي أبعدنا زخون سب بخبابي سقادي مريم يلو خمحل لنا نسمعه ماله زبزحو أبقدامات زمون كوسخا بيت زمون كوسو صادق يوم زمون حلو بالمدي ماله سلازي تقال جن أنت عايزلو هو أنت خينو هو أيقونن تخينو خا أيقونن بحدكوا أي تمحلي إذا خاب قويتا خاب أنكس أبصان كمعرف حموشة ون بسفح فينا أنا أو قطري 10 سلسلة يزل لميدنا هنكون خلينا سجاخستو سجاب ببخا بقدسان بأملاخ بزخنة قال أملاخ نمهارو زلنا جن هو أنت خينو هو أيقونن تخينو أيقونن كاوز حلفة جن ناي تخوفي إيلو سبات كأمننا قلب بطريقه يمحل قلب بولادي يمحل قلب رؤسي يمحل عبت لمدن بهلن بزح زخونه بزعبازي ارستلو ارستو بزبوت هذا سلاز زخونه خا اصبقنا كلنا كنردو سلاز بنصر هو انت خاين هو ايكون انت خاين خا ايكون اب قصري 10 سلسته ينازلنا ማለት بدحريو مستن مستيرات التحاحيز انت ايلو زلو زتحقوس انتلو اب حقوسنا انت اينا خنقبر زصبابو انتلو اب صبابانا خنتاينا خنقبر زحمم انتلو اب حمامنا خنتاينا خنقبر نابرئسنا እንደዚህ يمصينايو እቲ ታሪክ ተዘርዚሩ ሞኸ ምስበልና ኣብ ነብስና ለውጥ አይመጽኒ ስለዚህ ዝተሐጎሰ እንተሎ ይዘምር ኖ ኣብ ሓጎስና ጓይላ ኢና ንገብር ኣብ ሓጎስና ጓይላ ክንገብር ባህልና ልምድና እዩ ናይ መን ልምዲ እግዚአብሔር ዘስተውዕሎ እምሮ ይሃበና እቲ ጓይላን ስኽራንን ዳንኬራን ካበይ ዝብገስ ኣብ ዘበኖ እንታይ ሳዕብየን ነይርዎ ኣብ ዘበን ሙሴ ንደብረ ሲና ምስከደተ ህዝቢ ክበልዕን ክስሕቅን ምስ ጀመረ እንታይ ሳዕብየን እዩ ኣምፂኡ ስለዚህ እንታይ ኢና ንፈልጥ ዘለና ሕጂ ቃል ኣምላኽ እንታይ እዩ ዝብል ቤተ ክርስቲያን ከ ነዚ ቃል ኣምላኽ ኣብ ሕጊ ከመይ ገይራ ቀሚጣቶላ ንሕና ብኸመይ ኢና ንፈልጦ ብኸመይ ክንፈልጦ ፀኒሕና ሕጂ ምስ ተምሃርናዮ ኸ ብኸመይ ኢና ክንርድኦ እንታይ ብግልና ኸ እንታይ ውሳኔ ኢና ክንውስን እዚ ማለት እግዚአብሔር ይደግፈና ስለዚህ ዝተሐጎሰ እንተሎ ይዘምር ዝተሐጎሰ እንተሎ ይዘምር ታጠፈት በጊዕ ምስተረኽበት በዓል በጊዕ ከመይ ኢልኩም ዝተሐጎሰ እቲ ጠፊኡ ዝነበረ ወርቂ ምስተረኽበት እታ በዓልቲ ወርቂ
ወርቃ ምስ ረኸበቱ ከመይ ገይራ ከም ዝተሓጎሰት ንኩሉ ተነጊርና ኣሎ ማለት ኣቦታት ከኣብቲ ፍትሒ መንፈሳዊ ከም ናይ ቅዱሳን ሓጎስ ንኣምላኽ ዘኽብር ንኣምላኽ ዘመስግን እምበር ከም ሓጎስ ኣህዛብ በጠፊሃ ኣእዳው ወበጽሒሳ ኣእዳው እይኩን ኢሎም ኣቐሚጦሞ ማለት ከም ናይ ኣህዛብ ሓጎስ ኣይኹን ሓጎስኩም ስለዚ ኣብ ግዜ ሓጎስና እንታይ ኢና ክንገብር ዝግባአና ዝፀበቦ እንተሎ ኢሉ ዝፀበቦ እንተሎ ይጸሊ ዓዲ ክስተሎ ፈላጢ ዓዲ ክስተሎ ፈዋሲ ዓዲ ክስተሎ ደብተራ ዓዲ ክስተሎ ፍቁራ እንዳተባህለ ህዝብና ህይወቱን ገንዘቡን እምነቱን እዚ ኩሉ ዝኸይድ ዘሎ ነቲ ናይ ቤተ ክርስቲያን ምስጢረ ቀንዴል ብግቡእ ስለ ዘይፈለጦ ንዕኡ ብካልእ መናፍስቲ ስለ ዝተመንዝዐ እዩ ማለት ስለዚ ዝፀበቦ እንተሎ እንታይ ይግበር ዝፀበቦ እንተሎ ከዓ ይጸሊ ዝፀበቦ እንተሎ ይጸሊ ኩሎም ቶም ናይ እግዚአብሔር ሰባት እሶም ዝነገሩና ሶስና ብዓመፅ ዝኣመነቶም መምሃራን ብዓመፅ ምስከሰስዋ ኣብ ኢድ ሰብ ካብ ምዳቕ ኣብ ኢድ ካብ ምዳቕ ሓይሽ ኢላ እግዚአብሔር መሊስላ ኣናንያን ኣዛርያን ኣብቲ ቤት ኣብቲ ሓዊ ጸልዮም እግዚአብሔር ካብኡ ድሒንዎም እዩ ዝፀበቦ እንተሎ ይጸሊ እታ ሳልሰይቲ ዝሓመመ እንተሎ ናብ ቤት እግዚአብሔር ይምጻእ ናብ ኣስማተኛታትን ናብ ጠንቆልትን ናብ ካልእ መናፍስቲ ኣብ ሃይማኖት ኣበው ብጽቡቕ ገርና ርኢና ኢና ምዕራፍ 21 ምዕራፍ 22 ምዕራፍ 23 ቶም ብግቡእ ዝተኸታተልኩሞ ከምዚ ንገብር ኢና ዝብሉ ብከምዚ ዓይነት ዝጥቀሙ ብከምዚ ዓይነት ዝጥቀሙ ዝብል እቲ ናይ ኣስማተኛታት ቤተ ክርስቲያን ጸሎትን ምስጢራትን እሱ እዩ ዘለዋ ካልእ ጎይታ ዝሰርዑ ሃዋርያት ዝሰርዑሉ ዝነበሩ ማለት እዩ ስለዚ ዝሓመመ እንተሎ ናብ ቤት እግዚአብሔር ምጻእ ቀሳውስቲ ቤተ ክርስቲያን ከዓ ጸሎተ ሃይማኖት እናደገሙ ብዘይቲ ይልከይዎ እታ ናይ እምነት ጸሎት ነቲ ሕሙም ክትፍውሰያ ሓጢአት ተገይሩ ክሕደገሊ ጎይታውን ከተስኦ እዩ ሓይሊ ጸሎትን እምነትን ኤልያስ ዝኸማና ሰብ እዩ ንዓና ከረድዩ ብጸጋ ዝዓበየ ነዚ ዓለምዚ ከይተጠቕመሉ ብምናኔ ብዘይ ሓዳር ብዘይ ውላድ ብድንግልና ዝነበረ ናይ ኣምላኽ ሰብ እዩ እግዚአብሔር ከመይ ዝመሰለ ነገልገልቱ ስልጣን ከም ዝሃቦም ንሕና ብግብሮም ጸዲቆም ንሕና ከምኣቶም ንኸውን ኢና ክንከውን ንኽእል ኢና ዝብል መጽሓፍ ቅዱሳዊ ዘይኮነ ቤተ ክርስቲያን ከዓ ዘይትፈቅዶ ሰብ ኮከብ እምኮከብ ይሄይስ ክብሩ እግዚአብሔር ነቶም ቅዱሳኑ ኣብ ምድሪ ናብ ሰማይን ዝሃቦም ጸጋ ዘይልወጥ ነገር እዩ ማለት ስለዚ ሐዋርያ ያዕቆብ እንታይ ኢሉ ኤልያስ ከማናይ ግን ጸሎት ጻድቅ ብግብራ ብዙሕ ተሰልጥ ጸሎቱ ለጻድቅ እክልወታ ሰልጥ ብዙሃ ትረድእ ጸሎቱ ለጻድቅ ኢል ጸሎት ናይ ኣምላኽ ሰብ ትረድእ አይል ስለዚ ከረድእ ከሎ ከዓ እንታይ ዝገብር ናይ እግዚአብሔር ሰባት ብጸሎቶም ብፍቃድ ኣምላኽ ሰማያት ይዓጹ ጨካን ኮይኑ ስለ ዘይኮነን ጸጊቦም ነቲ ኣምላኽ ምስ ረስዕዎ ናባኻን ተተመልሱ ምስ ጸበቦም ምስ ሸገሮም ናባኻን ተተመልሱ ኢሉ ከም ዝዓጸወሉ ኣብ መጨረሻ ከዓ ከም ዝተኸፍተ ኣብ ወንጌል ማርቆስ ኣብቲ ናይ መወዳእታ ምዕራፍ 16 ጎይታ ምስኣቶም ይዓይ ነቲ ቃል ከዓ በቲ ዘሰንዮ ተኣምር የጽንዖ ነበረ ለዚ ብኸመይ ዝፍለጥ ኣታ ኣነ ብቅድሚኡ ዘገልግሎ ህያው ኣምላኽ ካብሎም መዓንቲ ጀሚሩ ኣብ መሬት ማይ ከይትነጥብ ኣብ ዝበለሉ ግዜ ኣምላኽ ምስቲ ቃሉ ይዓይ ከም ዝነበረ ኤልያስ ከዓ ካብ ርእሱ ዘይኮነስ ካብ ተሓዲርዎ ዘሎ መንፈስ ኣምላኽ ነቲ ኣዋጅ ይውጆ ከም ዝነበረ እዩ ዝገልጽ ማለት እዩ ስለዚ እቲ ካብ ሓቂ ምዝምባልን ነቲ ዝዘንበለ ምምላስን ክልተ ነገር ካብ ሓቂ ኣብ ሓቂ ዲና ዘለና ነብስና ክንምርምር ክንምለስ ንኻልኦት ሰባት ከዓ ክንመልስ እዚ ከዓ ንዓናውን ብዙሕ ሓጢአት ከም ዝሕደገልና እዩ ዘዘኻኽረና ስለ ቃላቱ እግዚአብሔር ዝተመስገነ ይኹን ንቃል እግዚአብሔር ብህድኣት ብጥብኣት ስራሕኹምን ግዜኹምን ኣወሃሂድኩም ስለ ተኸታተልኩሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ክብርን ምስጋናን እግዚአብሔር ኣምላኽና ይኹን ንመልእኽቲ ቅድስት ቤተ ክርስቲያን ጽኒልኩም ስለ ዝሰማዓኹምዎ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን ንዝተረፈ መደባትና ኣውደ ምህረት ናብ ሓውና ዲያቆን መሓሪ ንዝመሃረናን ንዝገሰጸናን ዶ ለባህሪ እግዚአብሔር ኣምላኽና ክብርን ምስጋናን ይብጽሓዮ
ነቦና ድማ ስለቲ ዝመሃሩና ሰፊሕ ትምህርቲ እግዚአብሔር አምላኽ ዕድመን ጥዕናን ይሃበልና ንሓውና መምህር ተኽሉ ድማ ስለቲ ናይ ኩሉ ግዜ አገልግሎቱ አምላኽ መመሊሱ ፀጉ የብዝሓሉ እሺ ካብዚ ብምቕፃል መዝሙር ካብ ጉባኤ ክህልወና እዩ ንሎሚ መዝሙር ዝዝምረልና ብፍላይ ዘሚሩ ዘይፈልጥ ሰብ እንተሃልዩ ቀዳምነት ነቶም ዘሚርኩም ዘይትፈልጡ እሺ ጊዜና እንጠቀመሉ መዝሙር ዝዝምር ቅድሚ ሕጅስ ብዙሕ ኣእዳው የዝርአ ነይረ نلقي له دياكون شمام ما بري اللوادين بحقيه اللوا قال على النادي دحن تلين دحن كده بقى الشيء زمر لنا ما بري ايش كوبلي لنا بركو كوبلي لنا بركو زين كوبلي لنا بركو نبراي كم محيش نبزي عدي كيده أزمادي قديفي نفس تفكرو أبوي زلنا أطفي إيخ من لسنا بيتي ميت أبوي تقبلني ميت إيسوسي تقبلني أنا طفق ودخا زبل أوسي إني أكالي قدأهو أبزي فلت أوغانا سرح جمركو بجنك خسرح ليتمس معالتي تسفاس عن كله 5 المات بعدي تسفاس عن كله 5 المات بعدي زبل عني باللي ويد ما زستيو شو ترد أخونا يبيت أبوي إيو منفسيك جنق سلامن سئيني عريقنا بركو زرم خيني عريقنا بركو زرم خيني بجزاء دليتي حد أتلميدي مخارج زي باللي كوا ولا حدا بناء علم فقري أزيت تاليلي هوتي وفهو أب علم كبليلي هوتي وفهو أب علم كبليلي قصيون ملسكو أب تفقر بيتي كأرق وسنكو مستبروخ أبوي مزئي له بدعمي بديلي يقريتها حتت أب أفدق خويني يقريتها حتت أب أفدق خويني بتحقوس هاني أوغز أي سأمني يقريتها بمقبار نبيتو أتوني ميتو زنبري ود رخيبي موغوس سبحتي أمت إلي نبلعنا التحقوس سبحتي أمت إلي نبلعنا التحقوس كوبلي لنا بركم نابراي كم محايش أبزي عدي كيدي أزمادي قديفي كابزف قرى أبوي زلنا أطفي إنخم اللس بيتي أبوي مزئي أبوي تقبلني مزئي سوسي تقبلني أنا طفق ودخا زبل أسيني أكالي قدأكو أبزي فت أغانا خسرح جمركو بجنكي خسرح ليتي مسمعالتي تسفاس عن كل 5 المات بعدتي تسفاس عن كل 5 المات بعدتي زبل عوني باللي ويدم ما زسوتيو شو ترد أخونا يبيت أبوي إيو من فسيكج إنق سلام سئيني عريقنا بركو زرم خويني عريقنا بركو زرم خويني بكزاء دليتي حتى أتلميدي مخارج زي باللي كوا ولا حدا بني عالم فقري أزيت تاليلي هوتي وفهو أب علم كبليلي هوتي وفهو أب علم كبليلي قد أيون ملسكو أبتفقر بيتي كأرق وسمكو مستبروخ أبوي مزئل له بطعم بديلي يقريتا خحتت أب أفدقي خويني يقريتا خحتت أب أفدقي خويني بتحقوس حاني أوغت أي سأمني يقرب من مقبار نبيتو أأتوني مويتو زنبري رخيبة دو مغوس سبحتم تقولي نبلع نتحقوس سبحتم تقولي نبلع نتحقوس تعال ساكدك من دو وديت أخلا أي بزحاني يا أخلا رحم الرش الشيء ما بري
Thank you. حراي ماما بري نايطف ودقت مياخة ببلنا صنيحة قال هو تسمع لنا الشيء كم زخن سمعت صنحنا كان مصحف قدوس تغسي بمتقاس كان استنتنا نرخنا بقباي أنا كفت عنده الشيء حفتنا سنايت لقاس 15 نايت تطفو ودي الشيء ካብ 11 ንሓደ ሰብኣይ ክልተ ደቀ ነበሩ እቲ ንእሽተይ ከዓ ነብኡ ኣቦይ ነቲ ጥሪት እቲ ዝሃበሃኒ ገደ ሃበኒ በሎ ነቲ ገንዘብ ከዓ መቃቐሎም ድሕሪ ሕደት መዓልቲ ከዓ እቲ ንሽቱ ወዲ ዘለዎ ኩሉ ኣኪቡ ናብ ካልእ ርሑቕ ሃገር ከደ ኣብኡ ድማ ነቲ ጥሪቱ ብቅለትን ዕብዳንን ዘረብዎ ዘለዎ ዘበለ ምስ ወደአ ኣብታ ሃገር ብርቱዕ ጥሜት ኮነ ንሱ ከዓ ክስእን ጀመረ ከይዱ ምስ ሓደ ካብ ደቂ እታ ሃገር ተወዓዓለ ንሱ ከዓ ሓሳማታት ኪካውስዩ ናብ ምድሩ ሰደዶ ካብቲ ሓሳማት ዝቐለቡ ቋርፎ ከብዱ ክመልዕ ከዓ ሓረረ ይብል ነበረ ዝህቦ ግን ሓደ እኳ ኣይነበረን ሽኡ ናብ ልቡ ተመልሱ በለ እንጀራ ዝተረፎም ጉዙኣት ኣቦይ ክንደይ እዮም ኣነ ግና ኣብዚ ብጥሜት እመውት ኣለኹ ተንሲኤ ደኣ ናብ ኣቦይ ክኸይድ እሞ ኣቦይ ንሰማይን ኣብ ቅድሚን ሓጢኣት ገበርኩ ደጊም ወድኻ ክበሃል ኣይበቅዕን እየ ከም ሓደ ካብ ጉዙኣትካ ግበረኒ ክብሎ ተንሲኡ ናብ ኣቦኡ ኸደ ኣቦኡ ድማ ገና ርሑቕ ከሎ ረኣዩ እሞ ደንገጸሉ ጉዳይ ከዓ ብክሳዱ ሓንዑ ሰኣሞ እቲ ወዲ ድማ ኣቦይ ንሰማይን ኣብ ቅድሚ ሓጢኣት ገበርኩ ደጊምሲ ወድኻ ክበሃል ኣይበቅዕን እየ በሎ ኣቦኡ ግና ንባሩቱ ብልፁ ክዳን ኣምፂኢኹም ክደንዎ ቀለቤት ኣብ ኣፃብቱ ኣሳእን እውን ኣብ ኣጋሩ ኣእትውሉ እዚ ወደይ ሞይቱ ነይሩ ሓብዩ ጠፊኡ ነይሩ እውን ተረኺቡ እዩ እሞ ስብህቲ ኢላም ኣምፂኢኹም ሕረዱ ንብላዕ ንተሓጎስ በሎም ክሕጎሱ ድማ ጀመሩ እቲ ዓብይ ወድ ኣሜን እዚኣ ማለት ሲ መስተንቲነይ ኣብታ መዝሙር ኣሜን ቃል ህይወት ተስምዕ ለና ሓፍትና ሰናይት እታ ግጥሚ ካብዚኣ ያወፅያ ዳርጋ ኩላ ከምዚ ክንሰማዕ ፀናሕና እሺ ካልኦት ተወሳኺ ኣስተንትኖ እንተለና ብትንዶ ዲያቆን ሓወይ እሺ ማማረ ዘነት ናይታ ሳምራዊት ሰበይቲ ኣብ ወንጌል ዮሃንስ ዘላት ምስኣት ሰማዕ ደ ኦኬ ሓረይ ኣብ ወንጌል ዮሃንስ ምዕራፍ 4 ካበይ ክጅምራ እታ ሰበይቲ ኢየሱስ ከዓ ካብ ቁጥሪ 15 ክጅምራ ወላ እታ ሰበይቲ ከዓ ጎይታይ ከይፀምእ ብሙላእታ ክስታይሲ ትምልከት ካብ ላዕሊ ተጀሚራስ ግዜ ከይንወስድ ኢየሱስ ድማ መሰለላ ካብዚ ማይ እዚ ዝሰተየ ዘበለ መሊሱ ክፀንእ እዩ እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡን ንዘለኣለም ሂወት ክፍልፍልን ዓይኒ ማይ ክኸውንን እዩ እምበር ንዘለኣለም ኣይፀንእን ይበላ ክቕፅል እታ መልእኽቲ ኣብኣ ዘላ ትኽክል ክሊር እያ ድሓን እዛ እንታ ከዓ ዳርጋ ኩልና ትነውሕ ያወኒ ፅቡቅ ቃል ህይወት ተስምዓልና ማማረ ዘነት ወንጌል ዮሃንስ ምዕራፍ 4 ቁፅሪ 15 ኣብ ገዛ ነንብባት ኣብ ምዕራፍ ኩላ ሓፍትና ሰናይት እውን ወንጌል ሉቃስ ምዕራፍ 15 ካብ ቁፅሪ 11 ጀሚራ ናይ ጥፍኦ ድንቢባትልና ትዛንታ ንዝክሮ ንኾን ኢና ኩላትና ንዝበለፀ ከዓ ኣብ ገዛና ነንብበን ኢና ሉቃስ 15 ወንጌል ዮሃንስ 4
ኣራይ እምበኣር ካብዚ ብምቕጻል ሎሚ ዝተምሃርናዮ መልእክቲ ያዕቆብ ምዕራፍ 5 ካብ 1 ክሳብ ፍጻሜ ኢና ተማሂርና ንሎሚ እዘን ተሪፈናና ዘለዋ ሰዓታት እንታይ ተማሂርና እንታይ ተረዲእና እንታይ ኣስተንቲና ሎሚ ሓሳብና ምስ ጉባኤ ከነካፍል መድረኽ ናባኹም ቁጥሪ ክንዲዚኣ ኣውፅለ ይበሉኒ እንዳረኣኹም ከተስተንትኑ ትኽእሉ ኢኹም እሺ ሎሚ እንታይ ተማሂርና ተቀማሕሪ ሓደ ክፍትን ዶ እሺ ኣብትና ሰናይት ኣብታ ናይ ኤልያስ ጸሎት 17 እያ መስለኒ ኣብ እንታይ ኣስተንትኒ ጸሎት ሲ ኣቦይ መርጌታ ነጊሮምና ተንቲኖሞ እዮም ጸሎት ሓይሊ ከም ዘለዎ ብጸሎት ኩሉ ነገር ከም ዝኸውን ከይሰነፍና ላይክ ሓይሊ ኣለዎ በቃ እግዚኣብሔር ጸሎት እንድሕር ጌርናስ በቃ ኩሉ ነገር ከም ዝኸውን ብርግጽ ማለት እዩ ንእግዚኣብሔር ምጽላይ ጥራይ ከም ዝገብረልና ኩሉ ነገር ማለት እዩ ሕጂ ኤልያስ ጸልዩ እሱ ከማና ሰብ እዩ ይብል ኣሎ ኣብቲ መጽሓፍ ቅዱስ ምሽ ሰብ ይብል ግን ጸሊና ከም ዝኸውነልና በቃ ይገብሮ እዩ እንድሕር ጸሎት በቃ ፓወር ኣለዎ እሱ ተረድኤ ማለት እዩ ካብቲ ናይ ኤልያስ ተማሃርናዮ ማለት እዩ ኣሜን ኣብትና ሰናይት ቃል ሕይወት ተስማዕልና ኣሜን ጸሎት ከይባተኽና ከይተሓለልና ክንጽሊ ከም ዝግበአና ብጸሎት ዘይፍታሕ ነገር የለን ብጸሎት ዘይግበር ነገር የለን ካብ ናይ ነቢ ኤልያስ ተማሂርና ንሕና ከዓ እንድሕር ጸሊና ሲ እግዚኣብሔር ይሰምዕ እዩ ብጸሎት ዘይግበር ነገር ደይከኣል ነገር የለን እያ ትብለና ደላ ቃል ሕይወት ተስማዕልና ሓፍትና ሰናይት እሺ ካልኦት ክፍትን ንእሽተይ እሺ ማማረ ዘነት ዛ ምዕራፍ ሙሉኣሲ ለበዋ ኣብታ ቀዳመይቲ ንዓለም ምፍቃር ንኣምላኽ ምጽላእ ማለት እዩ ይብለና ንዓለም ምፍቃር ማለት ሲ እንተደኣኒ ኣብ ሰልፊሽ ኮይና ነፍስና ጥራሕ ኣድሂብና ካልእ ተጸገመ ሰብ ክንሪእን ክንዝክርን ኣይንኽእልን ኢና ማለት እዩ ሲቲ ንዓለም ምፍቃር ማለት ወይ ኣብ ዝልጭልጭ ጥራሕ ክንስተብህል እምበር እቲ ደሎ ጸገማት ኣይክርዳእናኒ እዚ ሕጂ ዘለናዮ እዋን ከዓ እሱ እዩ ከምኡ ኢና መብዛሕትኡ ግዜ ንርኢ ኣብታ ካልእቲ ከዓ ኣብ ሓውካ ደይ ምፍራድ በቲ ከምቲ ንፈርዶ ከም ዝፍረደና ኣብ ሓውና ክንፈርድ ከም ደይብልና ይቕሬታ ብሕድገት ክንጥምቶ ከም ዘለና ትምክሕቲ እውን መውደቂት ምኳኑ ክንምካሕ ከም ደይብልና ቶና ብእግዚኣብሔር ጥራሕ ክንምካሕ ከም ዘለና እምበር ኣብ ሂወትና ክንምካሕ ከም ደይብልና ምክንያቱ ትምክሕቲ መውደቂ እዩ ውድቀት ተቐድማ ገለ ትብል እውን ጠቕስላ ስለዚ ክንምካሕ ከለና ንውድቀትና ዝዘልና ክንምካሕ ከም ደይብልና ተማሂረ ማለት እዩ ብሓፈሽኡ ብዙሕ ኢና ተማሂርና
علي تسمع لنا ماما رزنت ثانك يو تبقى استنتنو الشيء حفتنا فرويني alright thank you أنا دما أب قصر شوعته كم زبلت حتنا رزنت بملتا تواتاي بلا مخنات أب هيوتنا تخيدع بعرس حواتي كسع متعات ويتا تعقص يزول متعات ويتا نفلطونينا كن كل جزء كان عقص دليلنا تستعقص دما كل جزء ناي تعقص واقع حمد ركب መጽሓፍ ቅዱስ ይነግረና ኣሎ ማለት እዩ እንደገና ድማ ከምዚ ኤልያስ ጸልዩ ዝኾነሉ ኣብ ሉቃስ 11 እቲ ዝረኸብኩሞ እቲ ዘለመንኩሞ ከም ዝረኸብኩሞ ቆፀርዎሞ ኾነልኩም እዩ ዝብል ስለዚ እቲ ንልምኖ እውን ከም ዝኾነልና ብእምነት ሕጂ ናይ ኤልያስ ሓደ መረጋገፂ ማለት እዩ ከማና ሰብ እዩ ሃዋርያት ነይሩ ውስና እንደገና ካልኣይ ድማ إيه هاي تبلو يبل إيه كدبل أي فقدناني معناته كل جزء خباتنا طبقنا وزد رحنا نخير معناته طب حدا عيلة حتى ما يحتقدح قلت ما يتقدح نخا مرقى من مرقاك توتسايتها نخا سلازس إيشو تردي إيه thank you علي وتسمع لنا حفتنا فرويني صلوت تعقستي ሕማቕ ነገር ካብ ኣፍካ ደይምውፃእ እምነት ኣጠቓሊላ ትገልፀና ፀኒሓ መበገሲ 5 ቁጥሪ 7 ወንጌል ሉቃስ ምዕራፍ 11 ካ ጠቂሳትልና ቃልዮ ተስማዓልና እሺ ካልኦት ጊዜ ኣለና ጊዜና እንጠቀመሉ أنت كفتنا مودات እሺ ግርም أوكي نا መጨረሻ 19 ኣቱም ኣሕዋተይ ሓደ ካባኻትኩም ካብ ሓቂ እንተዘንበለ ሓደ ከዓ እንተመለሶ እቲ ንሓጥእ ካብ መንገዱ ገጊኡ ዝመልሶ ንነፍሱ ካብ ሞት ከም ዘድሕን ብዙሕ ኃጢአት እውን ከም ዝከድን ይፍለጥ ይብል እሞ እዚኣ እቲ ሓደ ግዜስ እቲ ሓቂ ካብ ሓቂ ትዘንበሉ እንድሕራልዮም እቲ ሓቂ ክትነግሮም ካብ ርእስኻ ተውርድ ማለት እዩ ተቀበሉ ምድሕር ተቀበሉ ናታቶም ጉዳዩ ግን እቲ ሓቂ እዩ እግዚአብሔር ዝፈትዎ እቲ ሓቂ ነጊርካ እስኻ ድማ ተብል ነቲ ነፍስኻ ተድሕን ማለት እዩ ካብዚ ድማ very important point እዚኣ ብዙሕ ተማሂረ ማለት እዩ ቃልዮ ተስማዕልና ሓፍትና ሰናይት ቁጥሪ 19 ቁጥሪ 20 ንዝተጋገየ ምምላስ ያታ ቀንዲ ትሕዝታ ከምዛ ክትብለና ፀንሐት ካብ ጌጉ እንተመሊስካዮ ንዕኡ ካብ ሞት ከም ዘድሓንካዮ ብዙሕ ሓጢኣት እውን ከም ዝሕደገልካ ቃልዮ ተስማዕልና أخذ يكون وده حمشته متنقات خابتا ما تبل حمشته حدا شدشته صادخهم قطرة أوروبا يتقبلون شاوتي يالله هذا سكين ترأينا نبلده يقول قرب السنة يترأينا الله يترأينا نبي قبل هالعلاقة تحتها ده اسكن عليه شير يكونت ندلا شير يكونن هو اوكي ابدا تصحف هو ساين دبل بناء اجمت يلا حجها اسكن يقول نسيل هو ሕጂ መፅኣላ ሕጂ እቲ ሃብታም መጠንቀቕቲ ሃብታማት ዝነበረ እሳንዴ ኣቶም ሃብታማት እስኪ ሕጂ በዚ ዝመፀኩም ዘሎ መግደራዊ እናበኹም ብኸዩ እናፅ ዋይ እናበልኩም ብኸዩ ሃብትኹም መሽሚሹ ንክዳውንትኹምን ብልዒ ክበልዖ ወርቅኹም ኣብ ብሩርን መሪቱ እቲ
ምምራቱ ከዓ ክምስክረልኩም እዩ ንስጋኹም ከም ሓዊ ኮይኑ ክበልዖ ቁርባን ኣላ ዲያቆናት ሰለስተ ተኸበለ ክበልዖ እዩ ኣብዘን ዳሕሮት ዓመታት እዚአን መዝገብኩም ከዓ ኣኪብኩምዎ ኣለኹም እሞ እንሆ ውዕለትኩም ኣቶም ግርሁኹም ዝኣፀዱ ወዓየይቲ ንስኻትኩም ከዓ ዝግእድኩምዎም የእውዩ ኣለዉ ኣውያቶም እቶም ዓፃዶ ኣብ እዝኒ እግዚኣብሔር ፃብኦት በፂሑ ኣሎ ወዚ ሕጂ ኣብታ ቀዳመይት ምቕር ዝሕባ ዲያቆን ወደ ይብለን ታሕተይ ተቆፅ እዝራ ሓደ ኣቶም ሃብታማት እስከ ሕጂ ኣዚኹም ነግደራት ዋይ እናበልኩም ብኸይድናት ኩሉ ንእክቦ ንስብስቦ ንድኻ ዘይንህበሉ ራይ ንዓና እናቐመጦ ኩሉ ግዜስ ብነግሩና እዮም ኣቦታትና ጥቕሚ ከም ደይብሉ ካብ ክዳንካ ካብ ዝኾነ ብልኻ እንተካፈልካ ብሕልፊ ግዝኡኻ ከዓ እንዳተሓጎስካ ንግዚኡ ውዕለቱ ክትህቦ እሱ እውን ክሕጎስ መሪቑ ክወፅእ እዚ ኩሉ ዝመዓልታዊ ንመሃሮ ኢነማ ኣይንገብሮን ስለዘይንገብሮ ይትቁርባብ ሓጢኣት ኣብ ስታይ በፂሑ ዝብሉና ዋይ ክንብሉ ትዝኣበስናዮ ክፍለጡ ናይ ንደልዮ እንዲና ሕጂ ግን ኣብዚ ብቡሩህ ኩሉ ይነግረና ኣሎ ነግረና ክንፍፅም ከኣምላኽ ሓገዝ ይሃበና ኣሜን ሓገዝ ይሃበና እምበር ኩሉ እቲ ኩሉ ክንመሃሮ ድምፂ እቲ ንገብሮ መዓልታዊ ከለና ኣነ ገንዘብ ፅባሕ በሊ ድምፂ ድሕሪ ፅባሕ በሊ ምፂ ኢለ ከመላልሳ ንገብሮ እዩ ኣነ ናይ ነፍሰይ ትገብር ኢኻ ኩሉ ግን እዚ ሕጂ ክንጎድፎን ኣብዚ በፂሕና ደለና ዋላቲ ኩሉ ዝግበር እዚ መሰንበብና እዚ ምስተማሃርና ምስ መሃሩና ለይትን ቀትርን ዓንገረር መሰሉ እቲ ዝርድኣና እንዲ ሕጂ እውን ኣምላኽ ነቲ ኩሉ ሕሰብና ፀሪጉ ከምኡ ክንከውን እቲ ጎይታና ዝፀልኦ ኣሊና እቲ ንሱ ዘፍቆሮ ስራሕ ክንሰርሕ ከዓ የብቃዓና በር ኩሉ እቲ ዝንገብሮ ደለና እዩ ዝምህረና ደሎ ኣብ ልብና ይሕደር ነቦታትና ከዓ ዕድመን ጥዕናን ፀጋን ይሃቦ ዲያቆናት ምስኦም እንዳሰኣብኩም ለይትን ቀትሪ ኩሉ ይርድኣና ኣሎ ግን ኣብ ንገብሮን ኢና ኩሉ ዘይንገብሮ ስለዝኾነ ሕጂ ግን ኣተግበርቲ ኮይንና ክንርከብ ከዓ እግዚኣብሔር ይደግፈና እየ ዝብል ኣሜን ጣልዮ ተስማዕልና ማማ ብረይ ምዕራፍ 5 ካብ ቁፅሪ 1 ክሳብ 6 ንሃብታማ ድተዋን ስምዕታ ጣልዮ ተስማዕልና እሺ ካልኦት ጊዜና እንጠቀመላ ሎሚ እንታይ ተማሂርና እንታይ ኣስተንቲና ቅድሚ ናብ ኣቦታት ምሕላፍና ዲያቆን ሃዋ እሺ ሓውና ዲያቆን ሳሙኤል እግዚአብሔር ይመስገን ስለዚ ጊዜ ካብኡ ስለዝኾነ ኣምላኽ ነመስግኖ ኣሜን ብዛፍረወይና ሓፍቲ ኣይመስለኒ ከተስተንትና ፀንሐት ብኣንደበትኩም ሲ እንታይ ከም ትዛረቡ ኢሃይ ትበሉ ትብል ቃል ከብል ፀኒሐ ኣብቲ ምዕራፍ 3 ናይዚ ያዕቆብ ሃዋርያ ፀሓፈልና ዝሓለፈ ቅድሚ ሕጂ እውን ተማሂርና ነርና ልሳንና ክንቋፀር ከም ዘለና ልክዕ ከምቲ ንእሽተይ ቆልዒ ነቲ ዱር ወይ ነቲ ሓሰር ተቃፅሎ ልሳንና ከዓ እንተዘይለጊምና ከዓ ንሂወትና ትዕኑ ማለት እዩ ሕጂ እቲ ኤህ ዝበሃል ሲ ኣብ ሕብረተሰብና ይረአ እዩ መርቁ እምበር ኣይትርገሙ ከም ዝተባሃልና ይደግማ እየ ዘለኹ ናይ ፍረወይና ሓፍተይ ኣምላኽ ኩሉ ነበረኸ ዝኸውን ቃል ከነውፅእ ኣምላኽ ይደግፈና ካብ ዝንመሃሮ ዘለና ኣብታ ካልኣይቲ ሓሳበይ ከዓ ኣብታ ዝሓመም እንተሎ ትብል ወደ 15 ይመስለኒ 13 ዝሓመም እንተሎ ሽማግለታት ማሕበር ይፀውዕ ትብል 14 ብስም ኣምላኽ ዘይትናለኸዮ ከዓ ይፀልዩ እዚ ምስጢረ ቀንዴል ዳርጋ ብዙሕ ኣይኮን ኣብ ቤተክርስትያንና እግዚአብሔር ይመስገን ኣቦታትና ንሪኦም ኢና ሓፈሻዊ ግን
ብዙሕ ዳርጋ ዝተጎስየ ኮይኑ ይስምዓኒ እሞ ሕጂ መብዛሕትኡ እንታይ ግን እንርኢ ብድኾነ ይመፁ እሞ እዚኣ ካብዚ ከም ዝዓዲግናያ ካብ ከም ዝምፂናያ ይበሃል እሞ ምናልባሽ ኣብዚኣ ሰብሲ ከመይ ክጥቀመሉ ዝኽእል እቲ ካብ ድኾነ የምፅኦሞ ወይ ገዚኦሞ ድዮም ዝመፁ ወይ እዚኣ ካብ እስራኤል መፅያ ገለ ይብሉ እሞ ሰብናስ ከመይ ክጥቀም ይኽእል ዝብል ሓሳብ ምናልባሽ ኣቦታት ሓሳብ ክብላ ዝኽእሉ እንተኮይኖም እንተኮይነ እዚ ስለ ዝነበረና እግዚኣብሔር ነመስግኖ ሃሌሉያ ተስማዓልና ኣሜን ሓውና ዲያቆን ሳሙኤል ምዕራፍ 5 ቁጥሪ 9 ይስተንቲንልና መጀመርታ ክንራገም ክንብል ከም ደይብልና ቀፂሉ ካብታ ቁጥሪ 14 ብዛዕባ ምስጢረ ቀንዴል ዘይቲ ጌርካ ኣብ ርእሲ ሕሙም ምፅላይ ኣጠቃቅማ ምስጢረ ቀንዴል ከመይ ክኸውን ኣለዎ ድብል ምስ ሕቶ ዓይነት ገይሩ እዩ ከሰንትነልና ፀኒሑ ቃልዎ ተስምዐልና ሓውና ዲያቆን ሳሙኤል እሺ ካልኦት እንድተዳለኹም ተሃሊኹም ቅድሚ ናብ ኣቦታት ምሕላፍና ዲያቆን ሃዋይ ቃልዎ ተስምዐልና ሕትያ ዘላትና ነው እሺ ኣቦና ኢዮብሲ ብዙሕ መከራ ወይድዎ ብዙሕ ወልድዎ ብትዕግስቲ ሓሊፍዎ ሰበይቲ ግን ግደፎ እንደዛ ኣምላኽ ገለፅ እሞ ድሓር ኩሉ ውላድ ወሊዱ ገለስ ካብኣ ካብታ ሰበይቲ ድዩ ወሊዱ ዋላ ካብ ካልእ እዩ ሕቶ መፅያት ልጅያ ቃልዎ ተስምዐልና እሺ ፅባተ ሕቶ ሓፍትና ወጋሕታ ቃልዎ ተስምዐልና እንታይ ክደግመካ ኣራይ ድኾነ ሓሳብ ተለና ድተዳለና ተሃሊና ከይቋርፀኩም ምእንቲ በደይ ኮይኑ ናብ ኣቦታት ክንሓልፍ ኢና ድተዳልኹም ተሃሊኹም ግን ከይከልፈኩም ምእንቲ ሓንቲ ዶ ዕድል ተይኮነ ዲያቆን ሓወይ ሓሳብ ሓውና ዲያቆን ግርማይ ሓንቲ ዶ متاني حفتنا وقحتا حتو اندحري تردئيا خوينة عصرت دوكم سمتو نبونا ايوب سيك زابير دبيسو ويو بطريت بعد فتات غير كل زنبورو مليسو لولود هيبو ومو كابتا نكزابير كحادو إلى أبجيزا شجرو أبغون ندو ديبلت سبيتو كاب عاديو وليدو ومنتهم دحرو الدوكو يا حتى مثلا نتري تجاجي هو ماشي أبوتاتنا هم اللي سواين حاولنا دي أكون قرماي يزوري دولا مثلني أنت دغير عدلها بالنب لأن الله يكون في حنت ده مختتن عنك قاعد مت مش حفتنا برويني أرتم نعرف 15 سي اتناي امنت صولود دما نتي حموم كدحنو ايو قويتا سو ايو أسكر انت فينو حدك هتقولي حد أقول له إيوه لما بعرسيله من تنسوكت نحد حدكم حتياتكم تأمنوا من تنحد حدكم تقليوا صلوت أدق بقربات تصدق يا مو أبزد ما انتهي كلها ناسي ولا نتحممون كنت اللي له حتياتنا حنمنا لنا نتي دخلنا نقرأ نقبل كل ناسي حتياتنا حنأمنا لنا عندنا حق امنت ملوك كلنا اللي يتردي مالتي عليه هو تسمع لنا
ቁጥሪ 15-16 ያስተንቲናትልና መጀመርታ ሓጢኣትና ክንእመን ኣለና ንሰብ ንሕሙም ክንፍውስ ጸሎት ክንገብር ንሰብ ክንሕግዝ እንድሕር ኮይና መጀመርታ ንሕና ሓጢኣትና ክንእመን ክንንሳሕ ኣለና ትብል ዘላ ጽብቕቲ መልእኽቲ እያ ቃለ ሕይወት ተስማዕልና ሓፍትና ፍሮይኒ እሺ ሓውና ዲያቆን ግርማይ እሺ ዲያቆን ሓወይ ነቦና ቃለ ሕይወት ተስማዕልና መምህር ተኽሉ ወላብ ዘመሩ ዘንበባ ቤታትና ንፋትና ማለትና ኣምላኽ ነመስግኖ እሺ ሓሳበይ እንታይ ትብል ናይዛ ዕራፍ 5 ካብ 1-6 ዘላስ ብናይ ሓደ ቦ ኣጋጣሚ ብገለ ሰምዓ ነይረ ኣዝያ በቃ ደስ በሃሊት እያ ጽቡቕ ስማዕ ኣለኹ ዲያቆን ሓወይ ድምፀይ ገለ ብሉት ስለ ዝኾነ ስታኽ ይገብር ንጹር ኣሎ እሺ እግዚአብሔር ይመስገን ኣሌክሳንደር ወይ ኣሌክሳንደር ዓይቢ ኣሌክሳንደር ዘገዳይ ዓብስ እንታይ ኢሉ ይበሃል ኣዝዩ ወይ ንጉስ ከም ዝነበረ ንፈልጦ ንኸውን ግን ክምውት ከለኹ ኣነ ምስ ሞትኩሲ እቶም ኣነ ዝበሉ ሓኻሪ ማዕየ ልዑሉኒ እንደገና ከዓ ወርቂ እዚ ኩሉ መንገዲ ይምልእዎ ክልተ ዳወይ ከዓኒ ብደገ ውፅዎን ስምዓ ኣሎ ጽቡቕ ምሽ ሕጂውን ክልተ ዳውና ዳወይ ከዓ ብደገ ውፅዎን ኢሉ ይበሃል ማለት ድሓር ንምንታይ ደኣ ከምዚ ኢልካ ምስ በልዎ ኣዝዩ ዘደንቕ መልሲ ደስ ዝብለካ ማለት ካብቲ ዝኾነ ንህይወተይ እቶም ኣነ ዝበሉ ሓኻይም ከድሕንዋ ወይ ክመልስዋ ኣይክእሉን እዮም እንደገና እቲ ሃብቲ እቲ ኩሉ ዝነገረናተይ ሃብቲ ወርቅታት ከዓኒ ወላ ሓንቲ ከም ዘይጠቕመኒ እቲ ሳልሳይ መወዳእታ ከዓ እቲ ናይ ዕዳው ምውፃእ ከዓኒ ክኸይድ ከለኹ መወዳእታ ከዓ ጥራሕ ኢለ እየ ካብዛ ምድሪ እዚኣ ዝኸይድ ከምቲ ኣብ ኩሉ ዝብለና ማለት እጂ ይተገርካ ጽቡቕ ዲያቆን ሕጂ እያ በዚ ኣብያተን እንድያ ብዙሕ ግዜ ፈቲነ ሜይቢ የቕሬታ ከፊትና ያደለና ድምፂ ኩላትና ንዕፀዋ ሓውና ዲያቆን ግርማይ ይዛረብ ስለ ዘሎ ኣብ ተረና ክንዛረብ ከለና ድምፂ ከፊትና ንዛረብ ሕጂ ግን የቕሬታ ተን ተኸፊተን ዘለዋ ድምፅታት ኩለን ንዕፀወን ኢና እግዚአብሔር ክብረትካ ይኹን ዲያቆን ሓወይ እጂ ንሕና ሃብቲ የድልን ኣይኮነን ግን እግዚአብሔር ቀዳምነት ዝብለና ቅድም መንግስቲ ኣምላኽ ጽድቁ እንደለይ ብድሕሪ ኩሉ ክወስኸልኩም እቲ ኩሉ ዝሓዝናያ ክገዝኣና ዘይኮነ ምስ ንገዝኦ ጥራሕ እዩ ንጎይታ ኣብቲ ዝፈተኖ እውን ብዛዕባ ዝብላዕ እንዳበለ ብዛዕባ ሃብታ ናይዚ ዓለም እዚኣ ኩሉ ምስ በሎስ ጎይታ ከዓ ብቃል ኣምላኽ ንዓይ ስገደለይ ምስ በሎ ኪድ ንእግዚአብሔር ንበይኑ ስገድ ስበሎ ኪድ ሰይጣን ኢልዎ እግዚአብሔር መስከነ እቲ ፈተናና ከዓኒ ኣብ መወዳእታ እቶም መላእኽቲ መፅኦም ብድሕሩ ሰይጣን ፈቲኑ መወዳእታ ምስ ረብረበ ተመሊሶም መወዳእታ ማቴዎስ ምዕራፍ 4 ዘንቢሮም ነበር ተመሊሶም ተመላእኽቲ እዮም ንእግዚአብሔር ንጎይታ ዘገልግሉ ዘለና ስለዚ እግዚአብሔር መስገን እዚ ብሓባተና ሃብቲ ክንብል ከለና እዛ ናይ ትዕግስቲ ከዓ ከሎ ቅፅል ኣቢለ ክስታ ክብል ከለኹ ሓደ ሓረስታይ ከም ትቦና ክብልና ፀንሑ ሓደ ሓረስታይ ሲ ከምዚ ኣብ ጉንበተ ሰነሲ ብጣዕሚ እቲ ዝኸፈ እዩ ግን ዳጉሻ ዑፉን እቲ ዝዝረእ ኣሎ ከዓኒ ኣብኡ እዩ እሱ ተሓሊፍካ ዋላ ሓንቲ ክሳብ ገብራ ይትኸልና መሬትካ ጣዓይንካ ዘሪእካ የምፀንሕ እሞ ሓንቲ ማይ ዝብል ከዓኒ ኣይክዘርእኒ ወይ ንነፋስ ዝስተብል ከዓኒ ወላ ሓንቲ ፍረ ከም ዘይብሉ ከም ዝነግረና ማለት እዩ ስለዚ ንሕና ነቲ እምነትና ብሓቂ ተፀኒዕና ወይ እውን ኣብ ከምቲ ከምቲ ሓረስታይ ኣብ ኖርማል ኣብ ደገ ወይ እውን ሱቅ ኣቢልዎ ተፀኒሑ ከይሓረሰ ብላዕሊ ተዘሪእዎ ነቲ ዘርኢ እውን ንጨራሩ ጥራሕ እዩ ዝኸውን ንሕና ከዓ ማዕረ ክንደይ ናይ ባዕለ ቦና እዮም ነቲ ትዕግስቲ ተፀሚሞሞ ነቲ ናይ እምነቶም ከዓኒ ኣብቲ ናይ እግዚኣብሔር ብጣዕሚ ፀኒዖም እግዚኣብሔር ካብ መወዳእታ ከዓኒ ነቲ ዝበለፀ ሂብዎም ማለት እዩ ንሕና ከዓ ኣብ እምነትና ከምቲ ኣብ ሮሜ ምዕራፍ 10 ብፀባ ተዓገሱ ጸሎት ኣዘውቱ ብፀባ ተዓገሱ ተስፋ ሶሪ ብፀባ ተዓገሱ ጸሎት ኣዘውቱ ተስፋ ማለት ነው ከም ዛተ ኮይነ ቅረታ ዲያቆን ሓወይቲ ክሳብ ከይቲ ቀለበጠና ፀበባ ተዓገሱ ብተስፋ ተዓገሱ ጸሎት ኣዘውትሩ ትብል አሜን الله يبارك በናወ በተስፋ ተዓገሱ ብፀባ ተዓገሱ ጸሎት ከዓ ክነዘውትር ኩሉ ግዜ ኣብ ፈተናና ኣብ ሽግርና ንኩሉ ከምቲ ክብልና ፀንሕቦና ማለት እዩ እታ ናይ ንሕሙም ይኹን ንካልእ ከም ዝቦታት ንሕና ምስ ሓማስ ናብ መና ንኸይድ ምክንያቱ ምስ ደቂ እግዚኣብሔር ተባሂልና እቲ ኩሉ መድሃኒት ዘለዎ ኢየሱስ ክርስቶስ እዩ
ናብቲ ፈጣሪ ናብቲ መድሃኒና ዝኾነ መድሃኒትና ተባሂሉ ናብኡ ከይመፃና ናብ ካልእ ንጎይተ ሊና ነታ ናይ ነፍስና ናብቶም ኣቦታትና ብንስሓን ብቅዱስ ቁርባን እንተዘይተመላሊስና ነታ ናይ ስጋና ናይ ስጋ ሞ ናይ ስጋ ናይዛ ምድሪ እዚ በስባሲ እውን ግን ቀዳምነት እንኮነ ዝግባአና ናብቲ ፈዋሲ ናብቲ መድሓኒ ናብቲ ፈጣሪ ክንከይድካ እግዚአብሔር ይደግፈና ንሕዋትና ይኹን ንኻልእ ከዓኒ ናብ መንገዲ እግዚአብሔር ከነብፅሖ ከምቲ በኤፌሶን 4:29 ዝብለና እቲ ንሰማዕቱ ንበረኸት ዝኸውን እንዳተዛረቡ እምበር ዘይጠቅም ቃል ኣይትዛረቡ ከምዚ ዓይነት ንዛረብ ተኮይንና ከዓ ንሰባት ናብ ድሕነት ስለነምፅኦም ብርሃንኩም ኣቂድ ንሰብ ይብራህ ዝበለና ከዓ ንሕዋትና ካብቲ ኣዝዩ ኣብ ፀልማት ዘሎ ብካልእ ብሕማቅ ነገራት ንሕና ብፅቡቅ ብርሃን ኮይንና ክንመላለስ ጨው ኮይንና ክንዛረብ ከለና ንሶም ከዓ ኣብ መንገዲ እግዚአብሔር ነምፅሞ ከምኡ ንገብር ፈቃድ እግዚአብሔር ወይ ፀጉ የብዛሓልና ካለ ህይወት ስምዓና ዘመን ኣገልግሎት ከይባርክ ዲያቆን ሓወዲ ኣሜን። ሓውና ዲያቆን ግርማይ ቃል ህይወት ተስምዓልና ሰፊሕን ደስ ደብለን ያስተንትኖ እሺ እምበኣር ካብዚ ብምቕፃል ናብ ኣቦታትና ክንሓልፍ ኢና መጀመርታ ኣቦይ መርጌታ ክመፁና እዮም ብድሕሪኡ ከዓ ኣቦይ መልኣከ ሰላም ሓፈሻዊ ትምህርትን ማዕዳን መልስን ገይሮም ከዓ ብፀሎት ክዓፅሉና እዮም ናብ ኣቦታትና ቃል ህይወት የስማዓልና ቃል ህይወት የስማዓልና ኩልኹም ስለ ተሳትፎኹም ስለ ሕቶኹም ሓደ ዝሓተተ ሕቶ ንኩላህና ዘርብሕ ዝጠቅም ስለ ዝኾነ ኣብታ ቀዳመይቲ ሓውና ዲያቆን ሳሙኤል ብዛዕባ ኣጠቃቅማ ምስጢረ ቀንዴል ዝብል ብትክክል ከምታ ዝገለፃ እዩ ተጎሲዩ ወይ ተረሲዑ ዘሎ ምስጢራት እዩ እቶም ምስጢራት ቤተክርስትያን ማዕርገ ክህነት ዘለዎ ቤተክርስትያን ብዝመደበቶ ካህን ጥራይ እዩ ዝፍፀም ማለት እዩ ኩሎም ቶም ምስጢራት ኣብ ቤተክርስትያን እዮም ከዓ ዝፍፀሙ ዝኾነ ፀገም እንተዘይህልዩ ከዓ ኣብ ቤተክርስትያን እዮም ዝፍፀሙ ስለዚ ብመሰረት እቲ ስርዓት ወይ ቀኖና ናይ ቤተክርስትያን ኣብዚ ፍኖተ ህይወት እምነት ኦርቶዶክስ ዝብል እውን ብፅፉፍ እቶም 7 ምስጢራት ቤተክርስትያን 5 ኣማደ ምስጢር 9 ስነ ሃብታት ቤተክርስትያን ዝበሃሉ ኣብኡን ብሰፊሕ ክንሪኦ ንኽእል ኢና ስለዚ እንታይ እቲ ምስጢረ ቀንዴል ኣብዚኣ ኣባቕቡኒ ብዚኣ እዝነይ ኣባ ሓይምማህትለይ ባቐሽ ብዚኣ እንጥቡለይ ከምኡ ዘይኮነ ከምቲ ስርዓት መጀመርያ ሰብ ንስሓ ይወስድ ዘለዎ ማለት ንስሓ መስወሰደ እዩ ብድሕሪኡ እቲ ጸሎተ ቀንዲል ከዓ ተለኸይዎ ኣብ ገለ ፀገማት እንተዘይኮይኑ ተለኸይዎ ኢልና ኣይንቦምኒና ትኻህን ባዕሉ ጸሊ ባዕሉ እዩ ዝቐብኦም ማለት ስለዚ ብልምዲ ካብ ኢየሩሳሌም ኣምፂናዮ ወይ ከም ዝገርናዮ ኢሎም ባዕላቶም ተኣሽሙ ዝገብሩ ክህሉ ክእል እዮም ብመሰረት ስርዓት ቤተክርስትያን ተሓቲቱ ስለ ዘሎ ትመልስኻ ብመሰረት ስርዓት ቤተክርስትያን ክኸውን ስለ ዘለዎ ስለዚ ጸሎተ ቀንዴል ኣብ ጾም ግዜ ጸሎተ ቀንዴል ድሕሪ ንስሓ ጸሎተ ቀንዴል ዝቕባእ ብኢድ ካህን ጥራይ ምዃኑ ማለት ምስቲ ዘለና ግዜ ንሕጂ ኣብኡ ከኣኽሉና እዮም እቶም ተገዲሽና ክንሪኦ ንደሊ ግን መፅሓፍ ኣሎ እተን ክልተ መፅሓፍቲ እውን ንክልተ ዓመትን ገለን ዝኣክል ኣብቲ ሰነዳት ናይ ቤተክርስትያንና ኣብ ዩቲዩብ ዲ ኣብ ፌስቡክ ዱብቲ ናይ ቤተክርስትያንና ኣሎ ክትረኽብዎ ትኽእል ኢኹም እታ ካልኣይቲ ሓብትና ወጋሕታ ዝሓተተታ ኢዮብ እግዚኣብሔር ሲ ካብ ካልእ ሰበይቲ ዲ ተመሪዑ ወይስ ካብኣ እዮም ዝብል ሕቶ እያ ሓቲታ ብጣዕሚ ከዓ ኣገዳሲ ሕቶ እዩ ኣሰሮ ምጥለል ግን ኣብ ኣቦታት ቤተክርስትያን ብሰንኪ ንሕና ዘይምግንፃልና እንደዘይኮይኑ እምበር ንኩሉ ሕቶታት ኣዳልዮም ቀሪቦሙልና እዮም ስለዚ ኣብ ዮሃንስ ኣፈወርቂ ካብቶም ዓበይቲ ሊቃውንቲ ቅዱሳት ናይ ቤተክርስትያንና ነዚ መፅሓፍ እዚ ካብቶም ንመጀመርያ ግዜ ዝተርጎሙ ዮሃንስ ኣፈወርቂ ማለት ኣብ ምዕራፍ 42 ቁፅሪ 12 እንታይ ኢሉ ዘሎ እግዚአብሔር ድማ ንኢዮብ ካብቲ ቀዳማይስ ነቲ ዳሕራዩ ኣብሊፁ ባረኸሉ
إللو زابير دما مركو إيوب ملسة إزبل زابير مركو إيوب ملسة سلازي ولا سيطان بقى خفتنو خلا إيوب جن بفقري تقبلوا حبتي كما الزراربا عشا سبيتي أيت الزاربي كابك زابير هابتي ولود كبرت كنوهاب كلنا إدنا زرقهنا نقبل نيرنا كابك زابير فتنا خمس خلها إدنا زرقهنا كنقبل يوزقبأنا إيلو أبتي دخامو أبرتي عواي أيوب أبغزي فتناي سلزت ألمتنا أبغزي فتناي سيطان بقى غيرو إيلو غيرن فتينني إيلون أيوب نسبيتون دز فتحا وين دز قد فانيرو أيوب حجي أبز مصحفزي كم أبنتنا أي متتقسنيل سلازي أيوب بسو مسبلاون كاب እግዚአብሔር መከራ ቀበል ኮለው ኢድና ዘርግህና አይና ክንቀበሎ ክብላ ኮለውን ብድሕሪው ካል ዘረባ ተዛሪባ ዝብል መጽሐፍ ቅዱስ አይገለጸን ማለት ስለዚህ ምናልባቶም ከተንቡቡት ተخلو ፋዘር ቴድሮስ ማልታይ ዝባሉ ኣብ ግብጺ ኣዝዮም ነዚ ትርጓሜ መጽሐፍት ዝጽሐፉ ኣብኡን ኣብ ክንሪኦ ንኽእሊና ዮሐንስ አፈወርቂ ስለዚህ ብዙሕ ካልኦት ዝብሉ ሁሉ ይኽእሉም በመሰረት እምነት ኦርቶዶክስ ቤተክርስቲያን ግን ኢዮብ ካልእ ሰበይቲ ተመርዒው ናብ ካልእ ሰበይቱ ከይዱ ዝብል የለን ከምኡ እንደዝገብር ከዓ ጻድቕ ናይ ኣምላኽ ሰባት ተባሂሉ ከም ኣብነትና ኣይምኾነን ከምኡ እንደዝገብር ከዓ ነቶም ሕጂ ብምኽንያት ሓሲምኒ መሪርኒ ኢለን ሰብኡተን ዝገድፋ ወይ ኣንስቶም ዝገድፎ ናቶም ሕማቕ ኣርኣያ ምኾነ ነይሩ ኢሉ ስለዚ ብመሰረት ኦርቶዶክስ ቤተክርስቲያን بمسرت قال أملاخ مركو إيوب ملسيز سلازبل كاب آخاب تقدامي تسبيتي يوم يلوم يوهان أبوتات بيت خريستيان يوهانس أفوركي ترجمة ما تملي شاخت كون تسفا قبر أبتي ترجمة ولا شما خي طرفه سيتي ديوس وي سيتي استبهال كم زنبر يوم أبتي ترجمة جالس أمزلو سلازي نمتقلال زاكل إيوب እግዚአብሔር ካብታ በዓልቲ ኪዳኑ ተዓገሹ ስለዝጸራ ነቲ መግናሕቱ ተቐቢላውን ካብ ጌጋኣ ስለዝተመልሰት ኢዮብ ካብታ ቀዳመይቲ ሰበይቲ ኦም ተምደቁ ካልእ ሰበይቲ ኢዮብ ኣይተመርዓወን ተመሊሻ ክትከውን ተስፋ ገበር ምስቲ ዘለና ግዜ ስለዝተዋህበኒ ግዜ ከዓ ብልቢ የመስግን አሜን ቃል ሕይወት ተስማዕልና እሺ ካብዚ ብምቕጻል ኣቦና ብመልአከ ሰላም مدرخنا يا بنا إيش أنت ده والله أنت ده زاير مسجون قال يا ولد اسمع لنا بنا زاز بروح جون عزيز الأسبوع هذا سلز خنا نحن أول نستنا مسوقتنا كاب حول وكاب عزيز حتى شيء كذا خنا مش نوصل من بركات نقبل زلنا ويكون زجرا خمسيلنا مفتاح حبتوش شجرة نورك بزلنا جزء جن زنا بنا يبقى عزيز أبتمس إلى تقريب ويكون أبتمس رأي سويتن أبنت ما عرف ندي زبنا خمرنا صرفنا على ورنا صنها ما عرف ندي كده خمس جار كده خيل زي كونسي في ما بحكي لا إن تعبنا الله إحنا مسكين بأخذ كستنتين عرفت ودي فين بنا هلو تسمع لنا حنا ده كونكر ماي الشيء مدرخنا بنا بملأك سلام نعم هرايا كبرنا مسكانا نجزابير أملاقنا يخون كلكم كما يغنيكم ربنا أبي مرجتا قال هو تسمع لنا كمون حونا دياقون قال هو تسمع لنا حونا ممهر كما قشخا سلام كيدكا كعب سلام بدحان متساخانا كم تخلو مزيت قبرو أقل قول الدماء قشي اللخو خيبالكا أبزل لخا يخونكا أتقدسكا نزم عراف زون بقبو مسمو كسيو نمهارلو فلتاتنا خنسفحلو سلاز قبالكا مماليسو جابير أقل قولتكا يبارخ أدينا بالري زماري ملاخت يسمعلنا حونا دياكون قرماي كلهم أبدلهم أحواتحات نتا معراف بمن بابكن نتا مزمور بتقسم سنة يكون كمون كابزخن مهارو زم سنة معراف حمشته حتى يكون تردعكم أستنتنو
كلنا زخون حسابكم كتبوا زمسخن كلكم እግዚአብሔር زمن አገልግሎትኩም ይባርክ ببزحات تداغاغي مانرا اتا معرف ابزا معرف قصر تشعته اتا مرقم تبلسي نقول عنتي نعدئ مليسات مالتي انا ود حرساء مالتي ابقطر وي غراتكا قمطخا حوتن دي دملكا وي طريتكا اندحر سيرو ملكا دي زخونه حماق نجر انت غيروم بتوم قبرت دما انت زي تفليطهم كابت زقرم بهالنا بهال نريو زركبنا الليو اتي اهز بهال اتمرقم دما بقى اب قصر بيت كريستياني تاخت مرق زقبا بيت كريستيان سي ترقم مالتيو اوشت قصر بيت كريستيان تاكيبو ملعدي بتوما قلدت كهنات اناتا مرحة كمز زقبره وي كمز زقبرو وي كمز زقبره كمز يخونو سلم كلبي يولدهم كي ترفز بهال مرقم نسمع نرنا كابز خمزي يدحننا مرقم دمانتا إذا متص مرقم إذا متص رقيمكا برخت كتحفز أي تغقلني خا قبل على فردي قبل على سبات فريد كون اسخا قنوع فردي كتقبل أي تغقلني خا تبهال قالسي زعبيتنا كابل لسان هزبنا كتأفق دما እግዚአብሔር لسان كلنا منفس قدس لإخو يقبعلنا مبر سبع كيبكا أبقى تربية كريستيان مرقام نري إذا تقريسو أنصار قال أملاخ أنصار أملاخ إتا بيت كريستيان نزرقمكم مرقوا نزصرفوا تقبلوا حما نزقبركم دما سناي قبروا إلى ختمهر زقبا دما أمرقم نريو حجي طفيق خون دما تسفى نقبرمو لسانا كنمرقلو سناي كنقبرلو كنزار طعم كنزاربلو نعملاخ دما كبري مسغانا كنبولي امو نخومو خنطقملو دما እግዚአብሔር يحجزنا وردي الكاخبتي 13 ቁጥር ዘሎ እንተዳሪኢና ድማ ከም ትጥበበኛ ሰሎሞን ኣብ መጽሐፍ መክብብ ምዕራፍ 3 እንታይ ኢሉ ንኹሉ ዘዘመኑ ገግዚኡ ኣለዎ ኢሉ ሕጂ ኣብ ዓለም مكرا حسار الله حقوس الله محمام الله متعيد مالله حجي حسار مكرا شجر كقات من ناخله كنسلي نقول أملاك انت له ملس له كن حقوس كلنا دما نتخن حقوس زقبر أملاكنا دما مسجانا بمزمور حقوسنا دما كن قلت صلو لما جن تجنقوا تشجروا ناب صلوات زنكح تحقسوا حساب لبو سميرو له دما نأملاخ بمزمور زمسجن إذا زمن زي بعلو زمهرنا زلون نريو زلنا نخندي يتسقيمو حسار مكة رخيب وسب نسأل الزنكح كندي تحقسوا حساب لبو سميرو له نأملاخ زمر مسجانا زقرب اندعي حمام قدني
أبز عالم كلنا كم تطببنيا سلمون نخل جزيز الله وزبله نحمل له جزيز له نطعي له جزيز له خمت نحجوس له نحزن له نتقبلنا زرهونا جزيز له نحمام دما زي حمام الله جزيت عنا دما الله حجي مش إن نحمم دما مجمريا نأجل قلت بيت كريستيان نما حبر بيت كريستيان كنصوع كم زلنا نساتهم دما بسم እግዚአብሔር لمي حالنجز مسل كوحدي ولا خاب عنجت تصربه زي مقصرياته بهيلو انقد عسب كم بعل زار قد وعل دلو بسم قلده انداول كاب طعمي يزحزن نساتهم كا بسم እግዚአብሔር زيتنا لخيو أبلعليو يصليو بسمن بسم እግዚአብሔር زيت إن لخيو أبلعلتحمم يصليو إتانا إمنت صلاة دما نتحمم تحت قبريا كتدحنا كتفوسا قويتاون كتنسأيو حاتيات غيرون تخوينون كحد قلو ايو بتا بسم እግዚአብሔር እንጽልያ ጸሎት ወይ ድማ በታ بسم እግዚአብሔር ዘይትና ለኸዩ አብልዕለና ዝጽለ ጸሎት ስኒ ናይ እምነት ጸሎት እንተደኣ ኮይና ንሕማምና ንስቃይና ትፍውስ ጎይታውን ካብ ዝወደቅናዮ የተንሳአና ሓጢያት ገርና እንተኮይናውን እሕደገልና ሕጂ እቶም ዝጽልዩ ብጸሎት ክጽልዩ እቶም ዝጽለየልና ሕሙማት እውን بأمنت نتصلت آمين إلنا دما كنقبلو كمتي حونا سامز ولا لومي كاب يروساليم يمسيو كاب زي أمسيو انداتو على بزح زيتات مسألنا إيو جن بيتا كريستيان ناتحق اللوا تدالو اللو أبزي نبيات زبهالو نابز قربت عهقرنا عند حركايدنا جن سؤلم شمام زلوا زيتي زشيط قالوا إنا نرق زلنا مستير أملاخ مشات مالتي إزي كابتن شو عطا مستيرات حانتي كابتن زداقا قما دما تن زداقا قما ينوتي نسحاق قربان كانديل مستير بيتا كريستياني بخان زفت سمين أما جن لومي سب ماي نصوغ لينبر دارغا زيتي لخوين زبلون يلن هاي بحقي كنت انقاقلو زقباءنا ايو كابزن هاجرنا كابزن إثيوبيا كابزن أبكال عدي ماي تصلوت هالو لنا تكيت قريتنا سرحنا بكرنا نخير بزحاتنا ماي تصلوت ايت اكمني ايكونا نبل زلنا جن اتبقيدنا زولو زيتن تقملو دلنا اتسنبت سجاي بلعو دمي ستيو نابله قويتا زصوعنا بيتا كريستيان دما اف كرسس كوينا بأقل قلتا تدالو والنازلة سقوون دومنك نبلع دلنا نفسنا اينا نعش زلنا اذن ناقبرنا كالي توسخت قبرنا مرحبا جن نتي اب قدمينا زلو رقيقنا عبد خصو ما تقولو دا عبد خصو تغيركا تحوي إخا إلى ندو محواي اب زخونا بوتا إزولو سب كدل لنبرنا أملاك كدل أي تغيرني إخا أملاك اب كل إزولو أما نتزولو اب بيتا كريستيان زتسر علنا مستيرات انتهن قبرو قبعنا كنت أكمل قبعنا حانتو تحزوا زلوكم أنصار ما يصلوت هيكوننا نزارب زلنا جن قدم تختل علوه ما يصلوت من البات حمام سقامنا خفوس الخون حمام حطياتنا يفوسني حمام حطيات زفوس حمام سقانا زفوس قدس سقون كبر دومن
كم ذنور يزلنا دما نتحمم اتانا إمن الصلاة كتدحنا يا ويتا خطنسيو حاطياتون غيرو تخوينون كحد قليو يبلنا له أما نتي أب إدنا أب قروانا زلو نتقم له معاس حجي تا معلت مدحانسي حجي أي أما أين التعشو شيطان يعشونا يزلو بእግዚአብሔር ልብ ይሃበና ልሳና ካብ ክንረግመሉ ክንምርቀሉ ካብ ክንብለሉ ንአምላክ ክብሪ ክንህበሉ እግዚአብሔር ንኩልና ይሓግዘና ስለ ኩሉ እግዚአብሔር ምስጋና ይብፅሐዮ ቶም ግዜ ዘለና ድማ ጽባሕ መድሃኒ ዓለም እዩ ልክ ከም ሰንበት ቅዳሴ የለና ሰዓት 2 ማህሌት ክጅመር እዩ ساعة 6 دما قداس يغنات إنا مو إنا كنساتف مسينا دما قدس سجون كبر دومن كنكافل بيتا كريستيان حجون نتما بزخباب زلنا تعدمنا الله تما بروح زلهم دما بحلنا بمنفس مسانا تكونوا دما بيتا كريستيان تعدم سلا كل እግዚአብሔር مسكانا يبصحيو قدس እግዚአብሔር املاخنا سلا كل تمسكن زغوا ايز خفت قالنا نمسكنكا انا دما ناي زغبا ايز تساتفت كنكون سلا زغبركنا نمسكنكا صلنا يصلت املاخنا سخات ريو سخات تقبلو غبرلنا اب اذان كاز بصح صلوت غبرلنا نصومو زلنا صوم دما املاخنا نبوتاتنا نبيات كم تقبل كالهم تقبللنا لدتنا بلنا عمت مسخنا خبر كلنا ابتي لهم كتولد ديكونس اب لب كلنا كتولد يلنا اينا لدتك عمت مسن ذكرمو اذ صوم زدما اسخات تولدوا للبي زدالو صومن صلوتن سباعين غبرلنا سلام جمير كام سلام فصمنا برهان لدت كاب دحن سلام ابصحنا عيننا عين لبنانا زبرحلو لدت غبرلنا عالم سلام اذا زلنا يا هاجر سلام هاجرنا نحزبنا نغرابتنا امنغنا سلام هبنا ابحمام زلو فوسلنا ابحزن زلو صنانا علنا تጨنقم زلو رهولم طميم زلو نسعلنا سغاب نفس تاثر تحلنا فحزب ولا اكبلنا اوفر زلو دحنيت ولنا اما قشا زلو دما دحن ملسلنا بناي دينا قدس ድንግል ማርያም አማላድነት بناي ملائكه ተራዳእነት بناي ነቢያትን ሐዋርያትን ጻድቃንን ሰማዕታትን ጸሎታይ ትፈለየና ከምትን ሐዋርያት ዝመሃርካዮም ኣብ ሰማያት ትነብር አቦናና በልናን ጽዋዓካ ኣለና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከም ድማ ምድሪ ይኩን ንዕለት መግበና ለማህበና حنان زبدلنا بدلهم كم حدقنا بدلنا نعبسنا ندقلنا كم فاد احنا نمبر فتنا يتأتونا من قسن حيلين كبرن نزل عالمنا تكاي مع امين وزت يا مريم ناي قدس جبريل ملا سلام تا سلام لك له حلنا خدن قليقي بسقاخون دن قليقي ادي جابير صواب قويتا سراوي سلام لك له سغا بان سبرختيقي فركر سغم برقي قومل تسقا يا بير مساخ اوفيس تدسبلكي حتياتنا سريلنا نفت ودخي يسوع كريستوس منتانا حرت لمن لنا امين فتاوي شرك جينا املاكن ودان يسوع كريستوس كاني كان سريات يدم ساسي ابسا ولدو لبركشات ابراهيم انتم اوي كانات اويريا كونات وران سارغ صنف بسمكم كن فتانون صحن يرسيانس كلوان سميات زيو مهارن كريستوس مال 10 تغلتين زيو مهارن كشو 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 زيو مهارن كريستوس كمون بنت اجزتنا مريم مهارنا كرسوس مال 10 تغلتي بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم هرن كرسوس بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم هرن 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 كرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብ ዘለና የቦታን ዕፅፍን ድርብን ኮይኑ ይውረድ ክብርና ምስጋናና ኣምላኽ ይኹን ኣጀሚሩ ዘፈጸመና ኣምላኽና ምስጋና ይብፅሐዮ ኩልኹም እግዚአብሔር ዘመን ኣገልግሎትኩም ይባርኽ ብሩኽ ምሸት ይግበረልና امين ابوتاتنا بروح مشات بتصبق امسينا انا بتصبق يحضرنا اقولكم يبارك امين
ኣጀሚሩ ደፈጸመና ልዑለ ባህሪ እግዚኣብሔር ኣምላኽ ክብርን ምስጋናን ንዑ ይብፅሓዮ እንድሓን ሕደሩ ናይ ጽባሕ ሰባት በለና ብሩኽ ለይቲ ስለዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃል ህይወት የስማዓልና ብሩኽ ለይቲ። ኣሜን ብሩኽ ለይቲ ቃል ህይወት ይስማዓልና ብሩኽ ለይቲ። ኣሜን አሜን። ቃል ህይወት የስማዕልና አገልግሎትኩም ይባረኽ ብሩኽ ለይቲ። ኣሜን ብሩኽ ለይቲ አገልግሎትኩም ይባረኽ። ሓሳብ ልብኩም ይስምዓልኩም። ኣሜን ብሩኽ ምሸት ቃል ህይወት የስማዓልና። ኣሜን ብሩኽ ለይቲ ሓውና መምህር ተኽሉ ኣድሚን እንተሃሊኻ ኣሽሙ ክትገብራ ኢንድ ክትገብራ እዛ ፕሮግራም እዛ ስዋያ ድምፂ ሚት ክገብሮም ደልያ ኣብኒ ፀኒሑ ኣድሚን ኣይኮንኩን ዘለኹ